ሰሌዳ ኢንተርቴይንመንት። ነጸላ ኾታኺ ዘውንዶ ብልዕሪኺ። ሳዱላየ ንዓባየ ይሕሸክዶ ምሳይ ምቕናየ። ሳዱላየ ንዕባየ ይሕሸክዶ ምሳይ ምቕናየ። ናበይ ኢኻ እንታ? ጽንሕ እንዶ። ወይ። ሰላም ሰላም ክቡራት ተዓዘብትና፣ ኣኣብ ዘለኹሞ ሰላምን ጥዕናን እንዳተመነኹ፣ ርሑስ ሓድሽ ዓመትን በዓል ልደትን ክገብረልኩም፣ ኣኣብ ዘለኹሞ ድማ ፍቕርን ስኒትን ከውርደልኩም ይምነ። እዚ ካብ ከምብረልካ እየ። እዚ ካብ ሰሌዳ ኢንተርቴይንመንት ናባኹም ናብ ክቡራት ተዓዘብቲ የዛንየኩምን የሐጉሰኩምን እዩ ዝበልናዮ መደብ ሒዝናልኩም መጺና ኣለና። እዚ መደብ እዚ እንታይ እዩ ትብሉ ተለኹም፣ ጊፍት ምሃብ እዩ። ሰሌዳ ኢንተርቴይንመንት ኣብ ስራሕ ተዋፊሮም ጽቡቕ ኣበርክቶ ዝገብሩ ዘለዉ ተዋሳእትና፣ ንኣሽቱ ይኹኑ ዓበይቲ፣ ብመደባት ተር ኣቢሎም ነቶም ኣብ ዕረፍቲ ዘለዉ ሎማዓንቲ ህያብ ኣብጽሐለይ ኢሎምኒ ኣለዉ። ኣነ መልእኽተኛ እየ፣ ጉርሙጭ እየ፣ ካብ ላዕላይ ዓዲ፣ በይነይ ከኣ ኣይኮንኩን። ከምጸልኩም እየ ብጸይቲ ኣላትኒ። ኤልሲ! ግደፈኒ ግርማጭ፣ ናይ ኤልሲ ወርድኒ። ንዒ! ደኺመ ኣለኹ። ህእ ክብለኪ። ውረድ እስኪ። ኩሉ ግዜ ብሓይሊ፣ በቃ ኩሉ ነገር ህዝቢ ብሓይሊ። እንዲ ዝጽበየና ዘሎ። ካሜራ እኮ ኣላ ኣብዚኣ። ናይ ኤልሲ። ምስ ኤልሲ ተይና ዘለና። ኤልሲ ኸኣ ዘሎ መደባት ከኣ ባዕላ ኸኣ ትውስኸኩም እያ። ንገርዮም እስኪ ኤልሲ። ኩርፍርፍ ኣይትበሊ። ሰላም ጥራይ። ክቡራት ተዓዘብትና፣ በጊዕ ገዚእና ክንበጽሕ ኢና ናብቲ ዝድለ። ኣብኡ ኮርፈፈፍ ቴላ ህህ ክብላ እየ ጉንዲ እዝና ርእየ። ጸሓይ ብንግሆ ከወዲእኻ ነታ ግርማጭ ትወስደና ኢኻ። ማኪና ደልክኒ? ማኪና ኸኣ ንህለት። እንታይ ማኪና ኮለል ኣቢልካና ኸኣ? ንዕናይ ንገዛእ ሕጂ ንሸምት። ንዕናይ ንሸምት። እንታይ ኣኺሉኪ? ኩሉ ግዜ ስጉርፈ ምሉእ ገዓት። ንምረጽ ካብዚ። ወንድሜ፣ እንዴት ነህ? እንዴት ነህ? ሰላም ናችሁ? ኣብዚ ዓለምና ኣሎ ነባሪ። ዋዕ ኣይኮነን። ደሚቕ ከምኡ ይበል። ደሚቕ ኮንካስ፣ ደሚቕ። ኣና። እዚ ደሞ፣ እዚ ዶ ሕሸና? ቀይ፣ ቀይ። ቀይሕ። እሺ፣ ሰላም ናችሁ? አማን ነው። እንዴት ናችሁ? አለን፣ አለን። አሪፍ ነገር አለ። ምን ተፈለገ? እሺ፣ በግ ፈልጌ ነበር። አሪፍ በግ ጮማ ያለው የትኛው ነው አሪፍ? ኤልሲ፣ ና እስኪ ራእይ። ጽቡቕ ራእይለይ እስኪ። ኤልሲ ተይ፣ እዚ ረኣዮ። ኣይጸላእኩዎን ኣነስ። እሺ፣ እቺ ስንት ነው? ኧረ 18 ተወዷል። አሁን እኮ ኑሮ ከባድ ነው። እስቲ ሌላ ስታይ፣ ሌላ ተው። ቀርኒ ዘለዎም እንዲ ደስ ዘይብሉኒ። ኤልሲ ዘለዎም። ይሄ ይሁንልህ። እሺ። 25። ኧረ 25፣ 25 አይሆንም። ስንት ገዛዋል? ይሄ ትልቅ ነው፣ ትልቅ ነው። ይናገራል እንዴ? ይናገር? በቃ እንሱ ተው። የመጀመሪያ እስቲ እሺ፣ እንካ አምጣው። ይሄሳ። የመጀመሪያ አምጣው። አይደለም፣ እሱ አይደለም። የመጀመሪያ፣ የመጀመሪያ። ይኸው፣ ይኸው። የት አለ? እሺ፣ አምጣ። ተው ምን ወንድሜ። ስንት ገዛ? ይሄ ወደድኩ። ራዊት፣ እዚ ጽቡቕ። በቃ እንሳ ሰብ ዝበለ ተበለ ሰብ ተዓዛባይ፣ ሰብ ዝበለ ተበለ፣ ሰብ ዝበለ ተበለ፣ ሰብ ዝበለ ተበለ፣ ሰብ ዝበለ ተበለ፣ ክኸይድ ዶ ናብቲ ሩባ፣ ገዛ ወይናይ። ኤስ ተዛረብ እንዶ። ክኸይድ ዶ ናብቲ ጎቦ። 10። ሰምዕኒ እኮ በቲ ቋንቋኡ 10፣ 13 ሕራይ ዶ ይበለናስ 10 ሕራይ ክብለና? በቃ፣ ተው በቃ። ተው። ችግር የለ። አዎ፣ በሽሮ። እኔ እነግርሃለሁ፣ በቃ፣ ተው። ሰብ ዝበለ ተበለ፣ ሰብ ዝበለ ተበለ፣ ሰብ ዝበለ ተበለ። ክንጎቶ ኢና ኤልሲ፣ ሕዝለይ ሓንሳእ። ክንጎቶ ኢና፣ ባዕለይ ክጎቶ እየ። አመሰግናለሁ። እሺ፣ መልካም በዓል። እሺ፣ ራዊ ንጉተቶ። ኤልሰይ፣ ኤልሲተይ። እሺ ወንድሜ፣ እሺ፣ ንጉተት። ንዓ ንስኻ ኸዓ ገፍጋፍ። ሰብ ዝበለ ተበለ ሰብ ተዓዛባይ። ተዝኹነና፣ ተዝሕነና፣ ተዝኹነና፣ ተዝሕነና፣ ክዕብዳና ኢለነ ክዕብዳና። የዝኹነና ክዕብዳና ኢለነ ክዕብዳና። ሰላም ሰላም ክቡራት ተዓዘብትና፣ ኣኣብ ዘለኹሞ ሰላምን ጥዕናን ደጊመ እንዳተመነኹ፣ ሕጂ ድማ ናብ ሓፍትና ስነ ጥበባዊት ዊንታ መኮነን ኢና። ራብዓይ ደርቢ ደይብና ዘለና። ናብኣ ክንኣቱ ኢና፣ ብሓባር ንግበሮ እቲ ጉዳይ። ማይ ምስ ሰተና ነዕልል። እዚ ካብ ሰሌዳ ኢንተርቴይንመንት እዩ። እቲ በጊዕ እውን ካብ ሰሌዳ እዩ። ደይብካ እምበኣር ላዕሊ ምስ በጻሕካ። በጺሕና። ኤሲ፣ እዚኣ እያ ገዛኣ። ኣላ ድያ እሞኸ? ኣንታ ጸንሓና ድያ? ኣላ፣ ፈሊ ኣረጋጊጸ እንደ ድወፍር ዘለኹ። እንድዒ። ዊንቲ። ከመይ ቀኒኻ? ካብ መዓስ ደኣ ካብ ዳይሬክተር ናብ በዓል በጊዕ ሰጊሩ ዶ? ደሓን ዲኺ? ከመይ? ኣብ ትሕቲ ናይ ቀንፂና። እንኳዕ እዚ ብምኽንያት ድሮ ሓድሽ ዓመትን በዓል ልደትን ካብ ሰሌዳ ኢንተርቴይንመንት ህያብ ኣብፅሑ ተባሂሉ ኣብ ገዛ ከም ዘለኹ ኣረጋጊፀ ከይወፃኹ የላወይኹም መፅየ። ነጋ ትማል ዝኾነ ደወልካለይ ነዚ። ርሑስ በዓል እዩ፣ እንተይ ምቅርቲ። ርሑስ በዓል። በለኻ ኣስረብዚ ኣለውና ድዮም ደልዕሉ ዋላ? ደኺሙ እዩ ዳንኤል፣ ደኺሙ። ዳኒ ይስማዕ። እሺ። እንኳዕ ደሓን ጸናሕኩም። ንኹላትና እንኳዕ ኣይኣተወን እንዲ ግን ድሮ ብምግባር ኣብቲ እስካብ ስራሕ ግዜ ከይትህልዉ፣ ከይተሸግሩና ደሓር ኢልና ኢና ቀዲምና መጺና። እዚ ህያብ ብዙሕ ኣይኮነን፣ ግን ኣውደ ዓመት ክሕልፍ ይኽእል እዩ ኢልና ኢና ሓሲብና። እወ። ብምኽንያት ሓድሽ ዓመትን በዓል ልደትን ምርኩስ ብምግባር፣ ሰሌዳ ኢንተርቴይንመንት ህያብ ልኢኾምልኪ ኣለዉ። ስለዚ፣ ንኣሽቱ ሕቶታት ከኣ ኣለዋ ምስአን። ጸገም። ብምኽንያት ኣውደ ዓመት ዘድሃበ እዩ። ካልእ ተሪር ኢንተርቪው ከይመስለኪ፣ ናጻ ኾንኪ ክትምልሲ ትኽእሊ ኢኺ። ችግር የለን፣ ኣብቲ እሞ እዛ ካርተሊና ፍስህ ኢልዋ ክትጅምረልና ምእንቲ ኣብያ ከመይ ትረኣያ ምእንቲ። ርሑስ በዓል ልደት ይግበረልኪ። ሜሪ ክሪስማስ። ብሽምኪ እያ ኸዓ ደላ። እታ ሽምኪ ኸዓ ርእና። ሽመይ። ዋ፣ ንኦዲየንስ ኣርእና። ሽመይ ስኢነያ። ዋ። ውይ፣ በዓል ብእንግሊሽ ኣይትፈልጥያን ዲኺ? እቲ ኣርቲስት መኮነን። Thank you ዓቢተይ and ረህዊ። Thank you. ሰሌዳ ኢንተርቴይንመንት። ዌልካም። ዌልካም። ብቐጥታ ነተን ሕቶና ኣርግፍ ኣቢልናየን ዊንተይ፣ ናብቶም ካልኦት ህያብ ዝወሃቡ ኣርቲስት ከዓ ክንጎይ፣ እታ ግዜ ከይትኸደና። ጸገም የለን። ንዓኻ ከይንሕዘኪ። ችግር የለን። ቀዳመይቲ ሕቶይ ዊንቲ፣ ኣብ ሓድሽ ዓመት እያ ጌጋ ክልአለይ በርዝደይኪ። ሓድሽ ዓመትን በዓል ልደትን ምዃኑ ከመይ ተሕልፍዮ እቲ ናትኪ በርዝደይኪ? ወይ ኣይኮነት እንድያ ባዕልኺ ዲኺ ኣብ ሓድሽ ዓመት ከም ትኸውን ጌርክያ እታ ዓመትኪ? ኣይገበርክዋን። ከምዛ ሎማዓንቲ ድሮ በቃ ፍርቂ ለይቲ ካብታ ትኮሰላ እየ ተወሊዳ ኣነ። ክትትኮስ እንከላ ንስኺ ተተኩስቲ። ገለ ዓይነት ጽቡቅ ኣጋጣሚ እምበር። ኣጋጣሚ እዩ። ከመይ ትጽምብሊ ሕጂ? ግን ክጽብቕ ሌላ ዘጸጋጋዕክዋ እዩ። ከምኡ ይመስሉ። ኣይ፣ ልክዕ ዋይ። ኣየጸጋዕክያን ወይ? ኣቢነር ይሙት። መን ይከነት በጊዕ? ወይ ዳንኤል ይኩን። ኣቐዲመ ናቱ ወዲኤ ኮይነ። ንዓኡ ናታ ናቱ በጊዕ ዊንታ በላ በልኩ። ከመይ እሞ ትጽምብልያ ሕጂ ኣውደ ዓመትን ሓድሽ ዓመትን ናትኪ በርዝደይንሲ ከመይ ትጽምብልያ? እዋይ፣ ኩሉ ግዜ ጽቡቕ እየ ዝጽምብላ። ብዓቢኡ ሓድሽ ዓመት እዩ። ናብ ሓድሽ ዓመት ንሰጋገረሉ ግዜ ስለ ዝኾነ። በርዝደይ ሃሪኹም ንስኹም ብርግኡ መጺኹም ሳርፕራይዝ ጌርኩሞም ቀዲምኩም ኣለኹም እምበር ኩሉ ግዜ መሓዝተይ በቃ ብዘይጽበዮ ነገር ገይሮም እዮም ሳርፕራይዝ ዝገብሩኒ። ጨመይ ተሰፋፊ ይጽበዮም ኣለኹ። ስለዚ ኣይደራረበክን እዩ ማለት እዩ። ኣይደራረበንን። ደራሪብኪ መዓት በጊዕ ተኾይኖም ግን በጊዕ ትመልስልና። በቃ ሓድሽ ዕድመ፣ ሓድሽ ዓመት ክልቲኡ በቃ ብጣዕሚ ጽቡቕ ገይረ እየ ዘሕልፎ። እሺ፣ እንተ ካልኣይቲ ሕቶ ቀጽሊ። እሺ፣ ሓር። ኤሲተይ። ኣራይ። ዊንተይ፣ ዝዓበየ ህያበይ ትብልዮ እንታይ እዩ ንዓኺ? እንታይ ኢኺ ዓቢ ነገር ዝገብሮ? ብዙሕ ነገር ኣሎ እንዶ ብዙሕ፣ ግን ኣብ ሰዓት እዚ ግን ውላድ። ካብ ዝዓቢ ነገር ከ የለን። ካብ ዝዓቢ ነገር የለን። የለን፣ ናይ ብሓቂ። ብኸመይ እዩ ዝያዳ ካልእ ነገር ዓቢ ኢልኪ ትሓስቢ ንስኺ ከም ዊንታ? እዋይ፣ ኣቢተይ፣ ኣብ ዝተፈላለየ ነገር እንደ፣ ኣብ ዝተፈላለየ ኣጋጣሚ እየ ዝገልጾ፣ ግን ወይ ውላድካ ማለት ኩሉ ነገር፣ በቃ ህይወትካ ቀያሪ፣ በቃ ብዙሕ ነገር ዘምጻልካ ነገር፣ ብዙሕ በቃ፣ ዋላ ገሊጻ ክውድኦ ኣይክእልን። እዎ። ስለዚ መዓት ፍሪጅ፣ መዓት ንብረት ክመጸኒ ማለት እዩ፣ ለንቀነ። መዓት ነው። ኣትሪረ ዝሓተትኩኹም እኮ፣ ኣቢተይ። ኣብ ዘይ ጉዳይ ኣደ ንዓይ ስለ ትምልከት እየ። ስለ ንዓይ መዓት ዕዳ እዩ ዝብለኒ ዘሎ ኣቢተይ። መዓት ዕዳ። ሰላም ትጋነ። ኣይትሕረድ እየ ዝበጊዕ ወይ እዚኣ በልኒ። ውሰዶ። ሕራይ ንቐጽል ወይንቲ። ኣብ ህይወትኪ ዘይትርስዕያ ዓመት ኣላትኪ ዶ? ማለት ብኽፉእ ወይ ብጽቡቕ ትዝክርያ ኣብ ብልጽቲ? ብዙሓት ዓመታት ሓሊፍና ኣለና ምሽ? ብዙሕ ክብለኪ እንከለኹ 50 ዘእተኹ ከይመስለኪ ወይንቲ። ግን ካብዚአን ኩለን ዝሓለፋስ ብፍሉይ ትዝክርያ፣ ብጽቡቕ ትኹን ብሕማቕ፣ ብኸመይ ከ? ክልተ ነገር ኣሎ። ኣብዚ እውን መዓት ኣጋጣሚታት እዩ ዘሎ። እዋ። ኣሎ ብዙሕ ነገር፣ ግን እታ ሓንቲ ቅድሚ 3 ዓመት፣ ሕጂ ጓለይ 3 ዓመት ገይራ ኣላ። ኣዲት። እዋ፣ ቅድሚ 3 ዓመት ዝነበረ ግዜ በቃ ማራ ጽቡቕ። ውላድ መጺኡ ገለ በቃ ብዙሕ ጽቡቕ ነገር፣ ብዙሕ። እዚ ቆልዓ ከዓ ሽሻዮ ምጽኡ ገለ ምሽ እዋ። ይበሃል ብሂል ዘይኮነ፣ በቃ ናይ ብሓቂ ምዃኑ ዝረኣኽዎ ብዙሕ ጽቡቕ። በቃ፣ ብሓጺሩ ውላደይ ዘምጻእኩሉ ግዜ ማለት እዩ። እዛ ዝሓለፈት ዓመት ከምዚ ሕጂ ኣጋጣሚ በርዝደይ ዝነበረ ከዓኒ እዋ። ኣብ ሰዓት እዚ መዓት መሳርሕቲ ኣብ ጎነይ የለዉ። ማለት ብዝተፈላለዩ ምኽንያት ካብቲ እዋ። ዓኻ ይገሹ ገለ። እታ ግዜ እቲ ግን በቃ ምስ ኩላትና ዋላ ትማሊ ንበይነይ ብዝኾነ ኣጋጣሚ ዝዝክሮ ነይረስ ዝኾነ ነገር ተሰሚዕኒ። ኩሎም ኣብ ጎነይ ዝነበሩ እዛ ሰዓት እዚኣስ ካብዛ ዘለናያ ንጎ ጀሚረ ሳርፕራይዝ ዝግበረላ ነበርኩ ግዜ። ያ። ሕጂ ግን እቲኦም ኣብታ ሰዓት እቲኣ ምሳይ ዝነበሩ ብዝተፈላለዩ ምኽንያት ሕጂ ኣብዛ ሰዓት እዚኣ ኣብ ጎነይ የለውን። ስለዚ እታ ሽዓ ግን ጽቡቕ እዚኣ ንዓይ በቃ ዘይርሳዕ። ዋላ እቲ ቪድዮታት ክርኢ ከለኹ ገለስ ምሽ መጸካ ስቶሪ እዋ፣ ናይ ቀደም እዋ። ኣብ ከምዚ ሰዓት ኣትሕልፎ ዝነበርካ ገለ ተባሂሉ በቃ እሳ ክርስዓ ዘይክእል። ጽቡቕ፣ በቃ ጽቡቕ ኣጋጣሚ። ብዙሕ ሕማቕ ዝዝክረሉ ነገር የብለይን። ጽቡቕ እዩ። ኩሉ ነገር ጽቡቕ። ጽቡቕ ይኹነልና ወይንቴ። ሕጂ እቲ ጎንኻ ደይ ምህላው እቲ፣ ከም ዝበልክዮ ኣበይ ኣለኹም ኣብ ጎነይ ትብለኩም ኣላ። ኣበይ ኣለኹም ዳ? ኣለና ንሕና ወይንቲ፣ ኣብ ጎንኻ ኣለና። ኣለና፣ ኣጆኺ። ብሓፈሻ 2021 ትኾን ኣላ ማለት እዩ፣ ቅድሚ 3 ዓመት። እዎ። 2021 ብፍሉይ ብፍሉይ። ትዝክርያ። ንዝክራ። ንሕና እውን ብፍሉይ ንዝክራ ኢና። ከማኺ። እሺ፣ ቀፅሊ። እሺ ዊንተይ፣ ከባድ ፈታኒት ዓመት ትብልያ ኣለኸ ኣላትክ ዶ? ፈታኒት በቃ ኣብ ህይወተይ ዝፈተነትኒ ዓመተ ምህረት ትብልያ? ወይ እዚኣ ሕጂ እዚ ነበረ ቅንያት ከዓ ብጣዕሚ እዩ ደስ ዝብለኒ ኣብ ህይወተይ። ምክንያቱ ኣምላኽ ይመስገን ብጣዕሚ ፅቡቅ ግዜ እዩ። ኩሉ ግዜ ብሕማቅ ዝዝክሮ ነገር የብለይን፣ ግን ኣብ ህይወት ምሳሉ ዘጋጥመካ እዚኣ ዝነበረት ከዓ ብብዙሕ ነገር ብብዙሕ ነገር ገልጠምጠም ከዓ በቃ ደይፈትዋ። እዛ 24። እወ በቃ እዚኣ ቀልጢፋትት። እዎ። ጎደሎ ቁፅሪ መራሕስትኺ ማለት እዩ። ሰለስተ ሓሙሽተ። ገለ በቃ እዚ 24 ገለ ነው ነይሩ። ብዙሕ ነገር የጋጥመካ ግን it's okay። ኣብ ህይወት ከምኡ ጎኒ ፅቡቅ ኣሎ፣ ኣሎ ጎኒ ጎኒ ከምኡ እዚ ኮይ መቐረት የብሉ። መቐረት የብሉ። ስቕ ኢልካ መዓልታዊ ስጋ ገለ በሊዕካ ኣይኮነን። ናብዚ በጊዕ እኮ። ንምውሳድ እቲ ዕላማ፣ ንምውሳድ እቲ ዕላማ ተረዲእክ ዶ? ከይትብዮ። ሓፈሻዊ ኣምላኽ ይመስገን ፅቡቅ በቃ እዛ ዓመት እዚኣ ኩሉ ነገር ይረኣየካ፣ ሰላም ክኾነ እዩ ኩሉ ነገር ፅቡቅ። ሰላም ክኾነ። ከም ኣፍ ክገበረልና እስከ ዊንተይ። ዝበዝሕ ግዜኺ ኣብ ምንታይ ተሕልፍዮ ዊንተይ? ካብ ስራሕ ወፃኢ? ካብ ስራሕ ወፃኢ ኣብ ገዛ። ኣብ ገዛኺ? ምስ ዲቱ ድዩ? ምስ ዲቱ። ከመይ ተስተማቕርዮ? ማራ ፅቡቅ። ግዜ ዝገልፆ እዚ ቡን ብጣዕሚ እየ ዝፈቱ። መዓልቲ ቡን ክሰቲ እየ ዝውዕል ኣብ ስራሕ ዘይብለይ ማለት እዩ። ወፅእ ምስ መሓዝተይ ኣየር ወስድ፣ ሻሂ ሰቲ። ኣብዚ ገዛ ከዓ እሰኣል። ምስ ዲቱ ዲኻ ሕጂ ቡን ትሰቲ? ዲቱ ትሰቲ ድያ ምሳ? ኣይ ግን ደስ ይብላ እቲ ኣብ ገዛ ትሕልፎ እቲ በቃ እቲ ኣጋጣሚታት ማራ ደስ ይብላ። ገዛና ቡን ሰቲ በቃ ፅቡቅ ከምታትና ንሕልፎ። ስለዚ ኣብ ስእሊ ገዛይ ክኸይድ ኢልኪ ትርብሽናስ ቡን ንክትሰቲ ኢኺ መፂእ። ትፈልጥ እንዲኻ ብፍላይ ሰዓት ኣነ ሰዓት ዋላ ፍርቂ ለይቲ ወዲኤ ሕጂ ከይደ ገዛ ቀዲመ እንድሕር ኣነ ቀዲመ እዮም ወዲኤ ኸ ወይ በቃ ቪድዮ ጌራ ክድውለልኩም ወይ ቡነይ እንዳበልኩ ገለ ኮይኖም። ቡን ብጣዕሚ እየ ትፈትው ምሽ? ወይ ማራ ብጣዕሚ። ሓቂ ክጥዕም እንድዩ። ብጣዕሚ። ልዕሊ እቲ ትሰትዮ ከዓ እቲ ሙድ ከሽከሽ ክትብል እንከላ እንታይ ኮንክ እንታይ ነጭዕክ ደኣ ከምኡ ጌርክ ዘይትቕበልና ሓደ ስለ ዝኣኸላ። ሕዚ ማራ ኣይተን ትነግረኒ ነይርካ ትማል ጥዑይ ኢለ ከቢልካ ዘይከውን ነገር ቀዲኸውን ነገር። ኣብ ስራሕ ክንዘራረብ ዶ? እንታይ መሓልፎ ሕጂ ገብረልካ እንዴ? ከይከድና ንሰቲ ኢና። ብጣዕሚ እንታይ ቡን ከዓ ዊንቲ። ንቐፅል ኤልሲተይ። እሺ ዊንተይ፣ ኣብ ስደት ንውሕ ዝበለ ግዜ ጌርክ ኣለካ ሓቀይ? 6 ዓመት ኮይኑ ሕጂ ዳርጋ። እወ ዳርጋ ኮይኑ። እወ ሕጂ ካብ ስደት ኣብ ስደት ምህላውኪ ካብ ስድራኻ ተፈሊኻን ዘሎ መቐረት መቸም ፍልልይ ኣለዎ ኣብ ስደት ኮንካ። ሕጂ ከመይ ትሕልፍዮ ወይ ከመይ ይኸብደኪ ዶ? ከመይ ትገልፅዮ? ንዓኽስዎ። ምስ ምንዋሕ ትለምዶ እንዲኻ። ብፍላይ እታ ማሲ ካብ ስድራኻ ተፈሊኻ ዋላ ክልተ መዓልቲ ኣኽለካ እዩ ናፍቖት። እወ። ፅቡቅ ስምዒት ኣይስማዓካን እዩ። ምስኦም ኮንካ ትሕንቅቆ ነገር በቃ ኣሎ እቲ ተኣኪብካ ትሕልፎ ፍቕሪ ገለ ብዙሕ ነገር። እወ። ካብ ስድራኻ ተፈሊኻ እንታይ እሞ ፅቡቅ ነገር ኣሎ እዩ። ተቐሪቡ ዝፀንሓካ ዝነበረ እንጀራ ገዲፍካ ምውፃእካ ገለ ብዙሕ ነገር ይፍትነካ እንድዩ። ግን ክነውሕ ከሎ ከዓ እንዳለመድካዮ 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 ኣምላኽ ይመስገን ከዓ ምሳሌ እንኳዕ ብሂወት ትብድሆ፣ እወ። ቴሌፎን ትራኸብ ገለ። እወ። ደሓን እዩ እምበር ብጣዕሚ ከቢድ። ከቢድ እዩ። ኣምላኽ ንኩላትና ስደትና የሕፅረልና። ናይ ብሓቂ። ኣብዚ ዘለና እቶም ኣብ ካልእ ቦታታት ዘለዉ ኣሕዋትናን ኩላህና ጠራኒፉ ምስ ስድራና ዘራኽበና ግዜ የምፀልና። ዊንትየ፣ ዓንተወይ ትንክፍ ኣቢልና ነርና ብዛዕባ ውላድ። ፍቕሪ ውላድ ስለ ዝወለድኩ ብዝያዳ ንስኺ ከመይ ፅቡቅ ጌርክ እስከ ኣስፋሕ ኣቢልክ ግለፅለይ፣ ንዓይ ከዓ ክርድኣኒ። ክኣትወኒ ኣሎ ፅቡቅ ጌርክ፣ እወ፣ ፅቡቅ ጌርክ እስከ ግለፅለይ። እንታይ እሞ እቲ ማሲ ሕጂ ወሊድካ ፈትኖ፣ ሕጂ ትፍትኖ ኣለኻ። ከምዚ ቀደም ስድራኻ ምሽ ዝኾነ ነገር እንድሕር ጌርካ ገለ ወይ ሕርቕ ተኢሎም ዋላ ዘውፅዋ ቃል ወይ ወሊድኪ ፈትንዮ፣ ወሊድካ ፈትኖ ገለ ትበሃል ቃል ምሻላ ኣሎ ይረኣየካ እዩ። ዋላ ብዝኾነ ነገር ንእሽተይ ሕርቕ ኢልካ ንእሽተይ ዘይከውን ጓልካ ሓሪቓትካ ማዕረ ከም ዘበሳጭዎም ነይረ ደይ ትብል ይርድኣካ። ወይ እቲ ውላድካ ዝኾነ ነገር ከይኮነካ ትፈርሖ ነገር ናይ ስድራናስ ማዕረ ክንድዚ በቃ ሓስቡና ማዕረ ክንድዚ ዝጭነቑ ነይሮም ማለት ድዩ? ብኣኻ ብዙሕ ነገር ይረኣየካ። ከምዚ ውላድ ከዓ ኣሎ ብዙሕ ሽሻይ ዘምፃልካ። ኣነ ቀደም ብሂል እዩ ዝመስለኒ ነይሩ። እዚ ውላድ ምስ መፀ ሽሻይ መፀካ ገለ። ኣብ ዝሓለፈ ዳንኤል መለሰ ይርድኦ ነይረ። ልክዕ ሰበይ ካብቲ ክትሓርስ ምስ ቀረበት ዳኒ ሓይ ከምዚ እኳ እዩ በቃ ብዙሕ ነገር ሕጂ ፅቡቅ ነገር ክመፀካ እዩ ገለ ብሎ ነይረ። ስለ ዝረኣኽዎ ኣነ ማለት እዩ ኣብ ህይወተይ ኣሎ። ሕጂ ዋላ ጓል ኮንካ ቅድሚ ምውላድካ ዘሎ ግዜ ምስ ወለድካን እታ ኣደ ትብል ነገር ኣሎ። ሰብ ከም ኖርማል ሓንቲ ኖርማል ጓል ክትከውን ከለኻን ኣደ ተባሂልካ ክትፅዋዕ ከለኻን ኣለዎ ንእሽተይ ፍልልይ ኣለዎ፣ መቐረት ኣለዎ። ብጣዕሚ ኢኻ ፍልልይ ዘለዎ ኣሎ ብዙሕ ነገር። በቃ። እንድዒ ውላድካ። ከምዚ እዚኣ ሽሻይ ሒዙልካ መፅእ ገለ ትብል ሲ። እዛ ፅቐጥላ። ምስኣ ሲ ፅቐጥላ ግን፣ ሓደ ግዜ ሲ ንምስሓቅ ክኾነና እዩ እንተ ሓደ መሳርሕትና ሽሙ ብዘየገድስ ደሓን ክትፈልጥዮ ኢኺ። ክትፈልጥዮ ኢኺ። ከምዚ ሽሻይ ሒዙልካ ክመፅእ እዩ። ኣብቲ ኣጋ ምሕራሳ በዓልቲ ቤትካ ከዓ ኩሉ ዘሎ እዩ ዝመፀካ። ከምዚ ክትገብር ኣለካ፣ ከምዚ ግበሩ። ኩሉ ሓኪም እንድዩ ዝኾነልካ ምስ ሓመምካ። ሽዑ እቲ ወዲ ሕክምና ሒዝዋ ከይዱ ገለስ፣ ከምዚ ምሽ ኣሎ፣ ብዙሕ ክስታይ ተፃዒራ ብኦፕሬሽን ሓሪሳ በዓልቲ ቤቱ ኣብኡ 40,000 ከፊሉ። ኣበይ ደኣ ኣሎ? ሽዑ ናብ ገዛ ከይዱ። ገዛ ከይዱ ከዓ ፍሪጅ ተቓፂላ ፀኒሓ። ኣበይ ደኣ ኣሎ ሽሻይ? ተጋግዮ። ጽባሒቱ ኸ እንታይ ገይሩ? ተጨኒቑ እኒኦ። ንሕና ኣብ ስራሕ ጸኒሕና ገለ፣ ሰዓት 10 ገለ ንቆርስ ኢና ምሽ ዊንታ። እናቆረሳ፣ በቲ ጸግዑ ኮፍ ኢሉ። ንዓባ ቆረስ ኢለስ ከይወለድካ ብላዕ። ኣይኮነን፣ ኣይኮነን። ኣይነግረላን እዚኣ። ዳንኤል ምስ ኩሉ ግዜ ከውፅኦ ፀኒሑ ነቲ በጊዕ ዳንኤል ዲኹ እንደ ክቡራት ተዓዘብትና፣ እዚ መደብ እዚ ከመይ ትከታተልዎ ኣለኹም? ካብ ሰሌዳ ኢንተርቴይንመንት ብምኽንያት ሓድሽ ዓመትን በዓል ልደትን እዩ። ምሳና ሓቢርኩም ትዛነዩን ትሕጎሱን ክትህልዉ ምስ ኣርቲስት ዊንታ መኮነን ኢና ዘለና። ሕቶታትና ቀጻሊ እዩ። ቀጽሊ ኤልሲተይ። እሺ፣ ሽጉር ሙጨይ። ዊንተይ፣ ብዙሕ ስራሓት ኢኺ ሰሪሕኺ። ሕጂ ካብ ሰራሕክየን ፊልምታት ሲ ፍልይቲ ትገብርያ፣ ትፈትውያ ንዓኺ? እንታይ ከ ፍልነታ? ትፈትውያ ንዓኺ ሲ? እዋይ፣ መዓት እየን። ኩሉ ግዜ ኣርኣያ ሰብ እንዲ ዝፈትዋ ዝብል። እዎ። ብፍላይ ኣብዚ ዓዲ ከዓኒ 1080 ከዓ በቃ እዎ። ጽቡቕ። እንታይ? ምሳሉ ኣብ ህዝቢ ተቐባልነት ዘትረፈት፣ ኩሉ ሰብ ዝፈትዋ፣ በቃ ብዙሕ ነገር ዋላ ካብ ናትና ወጻኢ ከዓ እዎ። ዝፈለጠትኒ። ብሓፈሻ ካብ ናትና ወጻኢ በቃ ካብ ኤርትራውያን ወጻኢ ከዓኒ በቃ ዝያዳ ኣብ ህዝቢ ዘቐበለትኒ ዝብላ ከዓኒ ንሳ 1080። ኣብኣ እንታይ ፍሉይ ነገር ነይርዋ? ከም ኣብ ኣዲስ ኣበባ መጺኻ ጀሚርካ ትሰርሕን ነናቱ ክብደት ኣለዎ። ኣብ ዝሓለፉ ምስ ካልኦት ብጾትና ከም ዳይሬክተራት ኮይኖም ዝሰርሑ ከም ተዋሳእቲ እቲ ሕቶ ኣቕሪብናዮ ነርና። ከመይ ረኺብክዮ? ንሱ እቲ ሃዋህውስ ከመይ ነይሩ? ቀዳማይ ነገር ካብ ዓድኻ ወፂኻ ትሰርሖ ስራሕ ኩሉ ግዜ በቃ ፈተነታት ኣለዎ። ማሳ ኣለዎ። እቲ ዓዲ ንዓኻ ሓድሽ እዩ። ብብዙሕ ነገር ካብ ዓድኻ ወፃኢ ኮንካ ትሰርሕ ብብዙሕ ነገር ኣለዎ ፈተነታት። ሕጂ ብዙሕ ነገር ሓሊፍካ ሽዑ ፋይናል እቲ ስራሕ ከዓ ሰብ ፈትይዎ ክትሪኦ ከለኻ ብጣዕሚ በቃ ድበለፀ፣ ዋላ ካብቲ ትኽፈሎ ንላዕሊ ድበለፀ። ውይ በቃ ዋው፣ እዛ ስእሊ እኮ፣ እዛ ፊልም እኮ ፈቲናያ ገለ ክብለካ እንከሎ ዝዓበየ ክፍሊት ማለት እዩ፣ ዝዓበየ ብጣዕሚ። እዎ፣ እዎ። ምክንያቱ ብዙሕ ነገር፣ ብዙሕ ነገር ኣሕሊፍካ ኢኻ ትሰርሖ። ብዙሕ ፈተነታት እንዳመፀካ ኣብ ዓድኻ ውፃእስ ብዙሕ ነገር በቃ እዎ። ዝተፈላለየ ነገር እዩ ዘጋጥመና ምሽ። ሕጂ ፋይናል እቲ ፊልም ክፍቶ እንከሎ ደስ ይብለካ። እታ ፊልም ከዓኒ፣ እታ ፊልም ከዓ ዘሎ እዩ ማለት ታሪክ ይስራሕ እዩ። ሓዱሽ ነገር ኮይኑ ኣይኮነን። ያ። ግን እታ ሙቪ ኮሜዲ ነገር እያ ነይራ። ያ። በቲ ሓደ ትሕዘካ፣ በቲ ሓደ ኮሜዲ ነገር ተስሕቐካ ገለ በቃ። ናይ ወዲ ሓወቦይ ነይሩ። ናይ ወዲ ብፍላይ ሓወቦይ። ምሳኺ ዝገብሮ ነበረ ኣክቲንጋት ነበረ። ገለ። ትስሕቂ ነይርኩ ዶ? እናሰርሐ ነይሮም? ወይ ማራ። ምሽ? እዎ። ማራ። ምክንያቱ ዝዋሳእ ኮይኑ ኣይስማዓንን እዩ ነይሩ ሽዑ። ኣብ ኖርማል ክትሪኦ ከለኻ ሜሪ እኮ ክስታይ እዩ። እዎ። ክስቕ ገለ እዩ። እዎ። ኣብ ኖርማል ዳስቕ እምበር እዎ። ደሓን እዩ። ማራ ተጋገጠ ገለ እዩ። ደሓን ኮይኑ። ደሓር ኮ ናብኡ ኣትዩ። መጀመርያ፣ እዎ፣ እዎ። ደሓር ምውፃእ እኮ ኣቢና። ደስ ኢልዎ። ሜሮን እንተ ኢልካስ ወዲ ሓወቦይ መፀካ። በቃ። ተስሕቕ ኣጋጣሚ ነይራ ዶ? ካብቲ ኩሉ ተስሕቅዎ ብፍሉይ? ወይ ብዙሕ እንዲሞ ነይሩ። ትዝክርዮ ዶ እንተ? ብፍሉይ ተስሕቐኪ ኣጋጣሚ ነይራ ትኸውን? እወይ፣ ሕጂ እንደ ግን መዓት እዩ። ኩሉ ግዜ እንዲኻ ሞ ትስሓቕ በቃ። እዎ። ኩሉ ግዜ። እንተ ካብ ነብስኻ ግን ትስሓቕ። ሓንቲ ግን ነይራ ክብረት ሕጂ ክስታይ ኣይፈቱን እዩ ነይሩ። ሕጂ ለሚድኒ እዩ፣ ወይ ሓንቲ ይመስሎኒ። እዎ። ሽዑ ግን እንዳሰራሕና ሓድሽ ፀርፊ ገለ እትወሉ ኣብ ስክሪፕት ዘየለ። ዘየለ። እስከ ነይሩ ንገለ ዝብል ደየለ ሕርቕ ዝብል ሽዑ። እንታ ስነ ስርዓት ትብለኒ። ዝኾነ ነገር ክረኽበልኪ እየ በለኒ፣ ተግድሰኒ ብሎ። ሕጂ ሓንቲ ኣብ ከምዚ ኣብ ባር ኮይና ኢና ንሰርሓ ነርና፣ ሽታ ሲን ከምኡ እያ ነይራ። እዎ። ቆቢዑ እዩ ገይሩ። እሱ ሕጂ ንምንታይ ገይርዎ ነቲ ባሕሊ ድዩ ብኖርማል እንድዒ። ሽዑ ሕማቕ ጸርፊ ክጸርፎ ኢለ ስኢኑ ዘባል ደልዩ ገለ መቸም ዝኾነ ነገር ብጣዕሚ ሓሪቑ። ምስታ ቆቢዕ ትኸይድ ድያ? ቅይር ኢሉ ገጹ ዋላ። ምስ ወዳእና ሽዑ ዊንታ እዛ ትገብርያ ዘለኺ እባ ድሕሪ ሕጂ ንኪድ መሊሱ ገዲድኒ። ደሓር ግን ለሚድኒ በቃ። ክብረት ከም ሲሪየስ እዩ ነይሩ ዳርጋ። ሕጂ ናብ ፈትዩ ከይፈተወ ለሚድና። ሕጂ ለሚድና። ኩላህና ከዓ ጥዑያት ዶ ይኮንና ጓል ንሱ ጥራይ ጥዑይ። መን እዩ ክብል ሕጂ ኣነ ድየ ንስኺ? ናባኻ እዩ ጉርምጨይ። ዊንታይ ኣብ ዝበዝሕ እዋን ዋላ ኣነ የስተውዕለልኪ እየ፣ ብዙሓት መሳርሕትና እውን ንገልፅዎ ካብ ትሕዝቶ ናይ መግቢ ዘለዎስ ከምዚ ኣብ ፅፉፍ ገዛ ትፈትዊ ዋላ ከይበላዕኪ ክትወፅእ ትደሊ ካብ ምንታይ መበገሲኡ እባ ዊንቴ? እዚኣ ዋላ ንዓይ መልስለይ። ኣነ የውፅእዋ እንደ ዛዕቶ ዋላ ንዓይ እስከ መልስለይ። እንታይ እዩ እቲ እንታይ ካ ጌርካ እምበር መግቢ ኢልካ ንኸመይ ኢኻ ገሊፅካዮ? ቶርባስ ጠምያ። ኣቤተይ ኩሉ ሰብ እንዲ እሞ ሰብ ፅፉፍ ገዛ ይኮን። ግን ብፍላይ ኣብ ስእሊ ክንከይድ ከለና ከምኡ ዋላ ንኣቢ ሓንቲ ላ ዝፈትዋ ገዛ ኣብ ባሕሪ ኣብ ኢና ምስ ንቆርስ ብሎ ኣይኮናን ኣብ ካሊእ ኢና እሞ በቃ ኪዱ ኣነ ኣቆሪሰ ክመፅእ እየ ዝብሎ ክፈለለይ ኣብ ቆርሰ እየ ዝብሎ። ግን ኩሉ ሰብ ኦፍ ኮርስ ፅፉፍ ገዛ እዩ ዝፈቱ። ግን ኣነ ከዓ ከምኡ በቃ ዋላ ዓይነይ ዋላ ሕጂ ኣብ ከምዚ ዋላ ንዘይበልዖ ነገር በቃ ምልእ እንድሕር ኢሉ ዓይነይ በቃ ፅግብ ገና ከይበላዕኩ በቃ ዓይነይ ይፀግብ። እዚ ባህርያት ሕጂ ደምፅኺ ኣይኮነን ካብ ቅድም ስለ ንፋለጥ ነዊሕ ገይሩ ዋላ ኣብ ኣስመራ ገለ ማራ ፅፉፍ ብፀሊእ ኣለኒ ናትኪ ግን ሕልፍ ስለ ዝበለ እዩ ዊንቴ። ሓደ መዓልቲ እንታይ ገይራትኒ ኤልሲተይ ክነግረኪ። ኣብ 22 ንስእል ነርና ንቦሌ ከይደ ከምዚ ምስ ባጡያ ከይዳ ትዝክርያ ኢኺ ምሽ? ከይድና ቴክ ኣወይ እንዲ ብፊኒስትራ ኮይኑ ንፅውዖም ከይዳሲ በሊዓ ትምለስ ገለስ ኣብ መንጎ ስራሕ ከይከውን ከይትድንጉ ከይብላ እንድያ ምቕብል ገለ ኣነ ከዓ በቃ ቀሪፀ እያ እታ ኣቀባብላ ተቐቢላትኒ ሰዓት 4 መፅያ ሰዓት 1 ዝሰደት። ምሽ ዓበይቲ ከይድና ኮይና ኣነ ባጡን ከይድና ከምኡ ንበሎ ምኽንያት እኮ እዩ ነይራ እንድያ ናይ ብሓቂ ከምኡ ገዛ ኢታሊ ግን ነይራ ነይራ እንድያ ግን ንሕና በቃ እንታይ ኢና ደሊና በቃ ተረጋጊእና በሊዕና ገለ ክሳብ ምሸት ኢና ስእሊ ነይርና ሽዑ ባ ስእልና ብጣዕሚ እዩ ነዊሕ ነይሩ። በቃ ተዛኒና በቃ በሊዕና ገለ ክንኣቱ ኢና ተባሂልና ባጡ ኣምን የልኒ ኣቤተይ ድብሎ ሓንሳብ ባዚኣ ትወድእ ብለኒ ፅንሕ ኢለ ኣቤተይ ብፅሕና ንመፅእ ከመይ ድያ በዚኣ ፊኒስትራ ምስ ትኸውን ኢለ ሽዑ በቃ እዚ ዝተብልዕኻ ከመይ ትብኻ ክስራሕ ክድንጉ እንታይ ኢሎም ትበልዑ ፓስታ ኢና ክንበልዕ ስፓጌቲ ጥዕምቲ እያ ክነምፃልኩም ኢና ኢልና ደሓን ኣይደልን ኣብ ካልእ ክንበልዕ ኢና ናትኩም ከይድንጉዩ ሓደራ ገለ ኢሉኒ። ከይድና ኣነ ባጡ ንዓና ንፈርና ዘይትርፈና ኢልና ጎልድ ፕሌት ዝበሃል ገዛ በቃ ኮፍ ኢልና በቃ ንዕልል ከስዕና ኢና ስእሊ ከመይ ኢሎም ደው ኢሎም ደው ኢሎም ኣበይ ኣለኹም ኢልና ንዓይ ኢሎሞ ንዓይ ከዓ በይነይ ክተርፍ ኣብኡ ንመን እየ ክስእል? ወሰዱኻ? ሰለስቴና ተሜ ከዓ መፂኡ እዋ ኣቱም ብሩኻት እንታይ ደኣ ምብልቲ ኢልና እዋ ንዕና ደኣ ኣይወዳእኻን ኢሉ በይንኻ ስራሕዮ። በሊዕና ሰቲና ተዛኒና ሽዑ ዋላ ክሳብ ለይቲ ሕድረና ኣቢተ ኢልና መፂና በቃ ኣምፂናልካ ዶ ሽዑ? ኣምፂኹምለይ ተረፍ ደኣ። በሊዕኻ ድያ? በሊዕኻ? ኣምፂኹምለይ። ናይ መግቢ ከማን ሸፊንኩምለይ ሽዑ። ቀፅሊ ኤልሲ። እሺ ዊንተይ ናይ መወዳእታ ሕቶ እያ። ካብ ዝኣለዩኺ ዳይሬክተራት ተድንቕዮ ኣለኪ ዶ? ግድን እንዲ ክህሉ? ውይ ኣነስ ሓደ ክፅዋዕ ኣይክእልን ሕጂ ብምሉኦም እየ ዘድንቖም። እወ። ማለት ምስ ኣቢ ሕጂ ኣብ ስራሕ ማራ ንፋቶ ከም ሰብ ገለ ግን ከም በቃ ከም ኖርማል ተዋሳእቲ ገለ ኮይና ብፍላይ ሕጂ ኣብ ኣፍካ ኮይኑ ዘይኮነ ኣቢተይ ሓንቲ ተኸታታሊት ሽትሽት ትበሃል ንሰርሕ ነርና። ኣነ ካብቲ ስራሕ ንላዕሊ ካብቲ ገለ በቃ እቲ ንራኸቦ ንስሕቆ ካልኣይ ነገር ኣባኻ ከምዞም ዘሸግሩኻ ዳይሬክተራት ኣይኮኑን። በቃ ብእውነት ዋይ። ተዘናግዕ እዩ ዘስርሐካ ፀቕጢ ይገብረልካን እዩ። እወ። ተረዲእካኒ? ማራ ኩሎም ብጣዕሚ እየ ዝፈትዎም። በዓል ዳንኤል፣ መምህር ወልዳይ፣ ሳሙኤል ረዘነ ብጣዕሚ እየ ዝፈትዎ። ብጣዕሚ ማለት እዩ። ኩሎም ኩሎም ንፉዓት እዮም። እወ። ብምሉኦም ብጣዕሚ እየ ዘድንቖም። ስለዚ ፈላሊና ክንሪኦም ዝተኸብደና እያ። ብጣዕሚ እወ፣ በቃ በዝሑ እወ። ንፉዓት እዮም። ግን በቃ እስኻ ምሳይ ስለ ዘለኻ ግን ኣብዛ ሰዓት እዚኣ ዓቢተይ በቃ እስኻ ዳይሬክት ትገብረና ከለኻ በቃ ኢንጆይ ዝገብሮ በቃ ብጣዕሚ ደስ ኢሉኒ እየ ዝሰርሕ። ፅባሕ በልላትና ሓንቲ ስእሊ ሰደልኪ። ካብ ሕጂ ንጅምሮ ዶ? ዊንቴ ዝነበረና ሕቶታት ኣብዚ ወዲና ኣለና። ናይ 1 ደቂቕ ትኸውን 50 ዘላታ 50 ዘላታ ቅልጥፍ ኢልካ ትሓትት ቅልጥፍ ኢልካ ትምልስ ኣላትና። ንሳ ከመይ መሲልኪ? መኪና ተይለኪ እና ትጅምር ደይኮነ እና ትውድእ ከዓ ትብልኒ። በናና ባኒ ገለ ትብልኒ ንስኺ ማለት እዩ። ሕጂ ሓንቲ ጠቒስኪ ከዓ ስቕ ኣይትበል እንድሕር ኣሊኪ ኒ ትውድእ ተላትኪ ባኒ ማኮሮኒ ዋላ ሽም ናይ ሰብ ይኹን ትርጉም ግን ክህልዎ ኣለዎ። ተመሊስኪ 50 እንዳወሰኸት እያ ትኸይድ ኣብ ሓንቲ ሕቶ። ደቂቃ ሕዘልኪ እያ። 50 ራይ ነቂሓ። ስለዚ ደቂቕ ክንሕዘልኪ ኢና። ኣብ 3 ሰከንድ እያ ትምለስ ሓንቲ ሕቶ። ድሌትኪ ቀልጢፍኪ ክትምልስ ኣለኪ። እንድሕር ደንጊኺ ኣብ ታይም ርኢና እታ 50 ከጉድላ እያ። ንጀምር። ክቡራት ተዓዘብትና ናብታ ኣዛናይት ዝያዳ ኣስሓቂት ዝኾነት ሕቶን መልስን ኣቲና ኣለና። እንካን ሃባና ሓቢርኩም ምሳና መልሱ፣ ንስኹም እውን ፈትኑ። ዛንታ ብዙሓት ኣብ ሓደ፣ እቶም ድሙቓት ኣብነታት። ሓዳስ መጽሓፍ ኣብ ዕዳጋ። ድኽም ክብለና ክምህምን ተስፋና ኣይነፍቅድ ሓደራ። ዛንታ ነንብብ፣ ዛንታ ቀለስቲ ሰባት ኣብ መጽሓፍ እቶም ድሙቓት ኣብነታት። ንዕንቅፋት ዝሰዓሩ፣ ንጸገማት ዝተጻወሩ፣ ንዕላማ ዋጋ ዝኸፈሉ፣ ኣርማ ዓወት ኮይኖም ዝነበሩ፣ ኣብ ኩሉ ደረጃ ህይወት ዝርከቡ፣ ነቒሖም ህዝቢ ዘንቅሑ፣ ንዕንቅፋት ሰጊሮም ኣብ ዕላምኦም ዝበጽሑ ዕዉታት። ዛንታ ጥራሕ ኣይኮነን ናይ ትማሊ፣ ከምኦም ዕዉታት ክንከውን እያ ትገብር ትደሊ። ወኒንና ደጋጊምና ነንብባ። እቶም ድሙቓት ኣብነታት። ንምእዛዝ ኣይትደንጉዩ። ኣብ ኩለን መሸጣ መጻሕፍቲ ኤርትራ ክትረኽብዋ ትኽእሉ፣ ወይ በዚ መርበብ ሓበሬታ ተወከሱ። ሓጺር ጉዕዞ ንዓወት። መጽሓፍ እቶም ድሙቓት ኣብነታት ነንብብ። እቶም ድሙቓት ኣብነታት። ኮዮ። ፓፓዮ። ንርኣዮ። ኣይትሓግዛ እባ። ሞራል ክባብታ ቀዳመይቲ ሞራል እያ። ካልኣይቲ ካራ። ካራ። ኣሞራ። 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 50 ክውስኸኪ፣ ወስኺ። ግዜ። ቢራ። እንታይ እዩ? ኣይሓግዘኪ። ሳራ። ርእሳ ከተማ ኣስመራ። ኣስመራ። ርእሳ ከተማ ኤርትራ። ኣስመራ ነጊራታ፣ ኣስመራ ክነግረኪ ኢለ። ንኸይድ ሕራይ። ንቐጽል። ትዝሕሊ ኣለኺ ግን ዊንታ። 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 እታ ዝውድእ መሊእ ኢለካ፣ ቀልጥፊ። እታ ዝውድእ መሊእ ኢለኪ። ግዜ። ቲንታ፣ ሕራይ ቀጽሊ። ሳሪታ። እታ ዝውድእ፣ እንታይ እታ ዝውድእ? ሳሪታ። ኣጆኺ፣ ካብ ዓይንናት ለስላሳ። ፋንታ። ንኸይድ ሕራይ ንቐጽል። ቆርበት። ቆርበት? እንታይ ቆርበት? ቆርበት። ቆርበት። ኣጆኺ። እኳ እዩ። ት፣ ት እዩ፣ ት። ተሓሰብካ ደላ። ግዜ። ሕልበት፣ እንታይ እሞ ቀጽሊ። ሕልበት። ት ድዩ? ዊንታ እኮ እዩ፣ ታ እኮ እዩ። ኖ፣ ኖ፣ ቆርበት። እሞ ንስኻ እኮ ዊንታ እኮ ኢልካኒ። ዊንታ ዳ ወዲና። ወዲና እኮ። ኢልና እኮ። ቆርበት። በቃ ንጠራ። ሕልበት። ሕልበት። እዋ፣ ሽበት። ሽበት። ሳእኒ። ሳእኒ። ሕጂ ኻ ትሓተን ዘላ? ካልእ እወ፣ ኒ። ሳእኒ። ሳእኒ። ኒ። ጽናሕ። እምኒ። እወ፣ ፈት። ሚኒ። ሄኒ። ኣጆኺ። ንፍዕቲ ሄኒ እዚኣቶ እኮ። ሄኒ። እሺ፣ ዓይኒ። ዓይኒ። ግዜ ቀጥል ሽሉ። ኣራይ ንቐይር። ሃንዛ። ሃንዛ። እወ። ሃንዛ፣ ሃንዛ። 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 ሃንዛ ዲኻ ኢልካኒ? ኣፍተ እዩ ኣብ ከምዚ ዝጠፍኣካ። እወ፣ ሃንዛ። ገረኒ። ካብ መሳርሕትና፣ ካብ መሳርሕትና። ካብ መሳርሕትና፣ ዛ። እወ፣ ካብ ደቂ ኣንስትዮ። ዛ ዝውዳእ ኣለና፣ ካብ መሳርሕትና። ናዙስ ዛ ይውድእ። ወዲ ናዛ በልዮ። ወዲ ናዛ። መኣዛ። ማዚተይ ማዕረይ፣ መኣዛ። ንኸይድ። ከሰተ። ከሰተ? ከሰተ? ጽናሕ። ከሰተ፣ ከሰተ። ኣታ፣ ኣጆኺ፣ መሸተ። መሸተ። ኣጆ፣ ቀጽል። ቀጽል፣ ባዕልኺ ይህበኪ ኣሎ። ከሰተ ዲኻ ኢልካ? እወ፣ ከሰተ። ከሰተ፣ ከሰተ። ግዜ ከደክ ኣሎ፣ ዶ ኺድ? ሕራይ፣ ንኺድ። ሓይሊ። ሓይሊ? መሊኡ ኢለካ። ሊድ ውድእ ሓይሊ። ሊሊ። ሊሊ። እሺ፣ ቀጽሊ። ሓይሊ ኢልካኒ፣ ሊሊ ኢለካ። እኽሊ፣ እኽሊ። እኽሊ። እወ። ገለ። ቀጽሊ። ከሰተ፣ ከሰተ። ኣብ ኣነ ነጊረካ ትፈልጥ ኢኻ፣ እዚ ክትወገን ኣነ ሓሲበ፣ ኣዋሂደ እየ። እዚኣ ቀላል እያ፣ ዊንታይ፣ እዚኣ ቀላል እያ። እሺ። ዓንካር ዓንካሪቶ። ዋ። ፎኺቶ? ዓንካር ዓንካሪቶ። ያ። ሕጂ ኸ ቶ እያ ትውድእ። ቶ እያ ትውድእ። ያ። እሺ። ሰናብ ሰናቢቶ። ሰናብ ሰናቢቶ። ያ። ሓግዝኒ። ዓንካር ዓንካሪቶ። ዓንካር ዓንካሪቶ። ያ። ዓንካር ዓንካሪቶ። ሰደግክለይ። እሺ፣ ንኸይድ። ካናዳ። እዋ። እዊ። ሳቡተሽካ። ካናዳ። 50 ተኸደክ። ካናዳ። ካናዳ፣ ዳ? እዋ። ኣታይ ወዲከ ክፉእ ንዓይ ትሓቱኒ። ብዛ፣ እዛ ዳ ትውድእ እስቲ ኣብ ምኽብል። እዛ መፂና ዘለና ቻነል። ሰሌዳ። ሰሌዳ። ቀፅለ ሕጂ። ውድና ዙ ኢላ ዓንተ ምሽ ኣብ ውድና ዙ ዳ በልዮ። ወዲኪ? ወዲ ኣንስ። ገንዘብ። ገንዘብ። ሕጂ ኣታ ጠፊኣት እንደሆነ ተፀወታ። ከምዚ መወዳእታስ ብ ዝውድእ። ሕጂ ገንዘብ ኢለክምሽ ብ ዝውድእ ኣጆኺ። ገንዘብ፣ ገንዘብ። ወዲ ሰብ። ወዲ ሰብ። ሰብ። እዋ። ሰብ፣ ሰብ፣ ወዲ ሰብ ኢለካ ዶ? እዋ። ዘይነብ። ዘይነብ። ንኺድ። ቋሬጣ። ቋሬጣ። ሰላጣ። ኣራይ። ትፈቲ። ኣንበጣ። መላጣ። ኣብዚኣ መሊስክያ ጽቡቕ። ኣብዚኣ ሰለስተ ረኺብክለኺ። ናናይ። ንዕልቲ። ንዕልቲ። ዮ። ሕማም ክረምቲ። ቢያቲ። ቢያቲ። ብዙሕ ኣለኪ። ጽናሕ። ቲ እንዲ ምሽ? ቢያቲ። ጽናሕ። ባቲ። እዋ። እዋ። ድስቲ። ድስቲ። እዋ። ድስቲ። ኳሮቲ። ኳሮቲ። ድባርዋ። ድባርዋ። እዋ። ቅልዋ። ኣራይ። ሳዋ። ኣራይ። ሳዋ፣ ቅልዋ። ስዋ። ስዋ። ኢልዋ። ኣራይ፣ ናይ መወዳእታ እዚኣ ተዓወቲ። እሺ፣ እስከ። እዚኣ መቸም ሸለል ኢልኪ ትሓልፍያ ይብልኒ። እሺ፣ እስከ። እዚኣ ተዘይመሊስክያ ትጸሊኣ ኢኺ። ናይ የት ትጸልኣ? እዚኣ ናይ መወዳእታ ዝሓተኪ ዘለኹ ሕቶ። እሺ፣ እስከ። ዲታና። ዲታና። ዲታና ባህልና። ባህልና፣ ጽናሕ። ዋ። ኣሎ፣ ኣሎ። ዋ፣ ዲታና ባህልና። ብዲታና መዓት ክትዕወት ኣለኪ። ብሓቂ። ብና ድውድእ መሊኡ። ኣረ፣ ዲታና ባህልና ባናና። ባናና፣ ቀጽሊ። ርእስና። ርእስና። ሽክና። ሽክና። እዝንና። እዝንና። ነታ እዝንና ነጥራያ። ኣብዚ ሓታ እዝንና። እንዲያማ እግርና። እግርና፣ ኢድና። መልሓስና። ላዕሊ ዝውንቲ ኣነ ምሳኺ ክጸንሕ ክሓምም እየ። ናብቶም ካልኦት ከም ዝመስሉ እየ ዝኸይድ። ክቡራት ተዓዘብትና፣ እዚ ምስ ስነ ጥበባዊት ዊንታ መኮነን ዝጸንሐ ምዝንጋዕ እዩ ክበሃል ዝኽእል፣ ኣዝዩ ደስ ዝብል እዩ። ሓቢርኩም ምሳና ክትዛነዩን ክትድሰቱን ጸኒሕኩም ክትኮኑ በዓል ሙሉእ ተስፋ እየ። እዚ መደብ እዚ ደስ ምስ ዝብለኩም፣ ኣብ ኮመንት ርእይቶኹም ግደፉልና። ላይክ፣ ሼር፣ ሳብስክራይብ ገይርኩም ከዓ ነዛ ቻነል ኣተባብዑናን ሞራል ሃቡናን። ሰሌዳ ኢንተርቴይንመንት፣ በዚ ኣጋጣሚ ኣነ እውን ብወገነይ ከመስግነካ ደሊ። ናብቶም ዝተረፉ ብጾት ክንከይድ ዊንተይ፣ ንስኺ ከዓ ዘና ኢልኪ ምስ ዲቱ ጓልና ክትስተማቕርዎ። በዚ ኣጋጣሚ ከዓ ኣኽቢርኪ ስለ ኣብ ቤት ክደእተኽና ብሽመይን ብሽም መሳርሕተይን ብሽም ሰሌዳ ኢንተርቴይንመንት ብሽምክን የመስግነኪ። ዊንቴ፣ ደው ኢሎም እቶም ካልኦት፣ ደው ኢሎም። ተነጊሮም እዮም ማለት እዩ። ተነጊሮም እሶም ብኻልእ፣ ከምዛ ናትካ ካልእ ሽጣራ ተጠቂምና። ኣብዚ ዓለምና ኣሎ ነባሪ፣ ኣብዚ ዓለምና ዕላም መብርህለይ። ኣብ ብሩሬ፣ ብሩሬ፣ ዕላም መብርህ። ኣይትበሊ ሓቐይ፣ ደግፍኒ ሕቖይ። ኣይትበሊ ኮደብ፣ እኒሄኪ መደብ። ኣውቶ ደየብ፣ ኣለና ዝዝረብ። ኣንቲ ብሪ፣ ብሪ፣ ኣንቲ ብሪ ዋሕኖ። ነዛ ሓንሳብ እያ፣ ክንድዚ ልማኖ። ኣቲ ብረይ፣ ብረይ፣ ብረየ፣ ብረይሞ። ነዛ ሓንሳብ እያ፣ ናብዛ ቀይርካ ናብዛ 24 ዶ ነርካ ሓቂ? ዓመት ጌርካ ኣብዚ? ተጣፊና ተኒሓ። ጻዕዳ ጌር። ተሚ ዓርከይ። ሰላም በልዮ ኤልሲተይ። ሰላም በልዮ። ሰላም። ደሓን? ከመይ ከ? ተሚ ሓወይ። ክቡራት ተዓዘብትና፣ ምስ ኪንግ ሰሎሞን ኢና ዘለና። ኪንግ ሰሎሞን ካብ ገዝኡ ስራሕ ኢለ ኣውሪደዮ፣ ቁሩብ እኮ ጠርጢሩ ነይሩ ምስዘን ክዳውንተይ፣ ግን ከምዚ የጋጥም ኢሉ ይሓሰበን። ሓቀይ እንደ ተሚ ሓወይ? ዋ፣ ዋ። ሰሌ ሓወይ፣ ሰሌ ኸዓ ኢልና፣ እታ ሽም ስዕረና ኣሎ። ተሚ። ተሚ ሓወይ፣ ብምኽንያት ሓድሽ ዓመትን በዓል ልደትን ኢና ካብ ሰሌዳ ኢንተርቴይንመንት ህያብ ሒዝናልካ መጺና። እዚ ህያብ እኮ ንዓኻ ይበቅዕን እዩ፣ ግን ቁሩብ ንኽልተ መዓልቲ ትኸውን እያ እዛ በጊዕ ምስ ደቅኻ። ሰሙን ትኸውን። እዎ፣ ኤልሲቲ፣ እዘን ህያብ ሃብያ፣ ኣነ ኸዓ ክኣስረልኪ። ሃብኒ እታ ስታይ። ኣታ ዘይትነግረና? ተሚ ሓወይ፣ ሳርፕራይዝ ኣይትንገርን እንድያ። ሃዲምካ ተጸናሕካ፣ ከምዚ ሕጂ ዝሃደምካ። ክቡራት ተዓዘብትና፣ ሕጂ ድማ ምስ ስነ ጥበባዊ ተሜ ሂፕ ሆፕ ኪንግ ሰሎሞን፣ ኣብ ወለዶይ ኪንግ ሰሎሞን ዓብሊላቶ ኣላ፣ ንሂፕ ሆፕ ተጥፍእ ኣላ። ናብ ኪንግ ሰሎሞን ኢና መጺና ዘለና። ኪንግ ሰሎሞን፣ ነዚ ተሜ ሂፕ ሆፕ፣ ነዚ ህያብ ሃንደበት ኢና ጌርና። ንኣሽቱ ሕቶታት ክንሓተካ ብምኽንያት ሓድሽ ዓመት ኣድሂብና። ፍቓደኛ ዲኻ መጀመርያ? እዋ፣ እንታይ እሞ ክብል እየ? ርሑስ ሓድሽ ዓመት ይግበረልና። ኣነ እኮ ሃንደበት እንታይ ከም ዝብል ከማን ኣይፈለጥኩን ኣለኹ፣ ግን ቴንክ ዩ ሰሌዳ ኢንተርቴይንመንት ምሽ? እዋ፣ ሰሌዳ። ሰሌዳ ኢንተርቴይንመንት፣ ቴንክ ዩ። በቃ ተገዲስኩም ከምዚ ኢልኩም ምምጻእኩም ገለ ብጣዕሚ የመስግነኩም ማለት እዩ። እንታይ እሞ ክብል እንደ ሃንደበት እንዲ ኮይኑ። ስለዚ ክቡራት ተዓዘብትና፣ ኪንግ ሰሎሞን ተሜ ሂፕ ሆፕ ምሳና ናይ 10 ደቂቕ ጻንሖት ክገብር ፍቓደኛ ኮይኑ ኣሎ። ስለቲ ፍቓደኛ ምዃንካ ኣኽብሮትካ የቐንየልና፣ ተሜ ሓወይ። ናብተን ሕቶታት ኣቢለ ካብ ገዛ ኣብ መንጎ ቡን እየ መስለኒ ጸዊዐካ፣ ክመልሰካ እየ ናብኣ፣ ኣየጽንሓካን እየ ነዊሕ። እዚኣ ሕዘለይ ዝዓርከይ። ሓረ። ተሜ ሓወይ፣ ሓደ ሓደ ካብ ተዓዘብትና ኣብ ቲክቶክ ትሪኦ ትኸውን ኢኻ። እዚኦም ደኣ ስነ ጥበባውያን እዮም፣ ስነ ጥበባውያን ኣይኮኑን ይብል እሞ፣ እንታይ እዩ እቲ ጌጋ? ኣባና ድዩ ዘሎ? ኣብቲ ሓደ ሓደ ከምኡ ዝብልዎ ድዩ? ኣብ ምንታይ እዩ ተሜ ሓወይ? ወይ መግለጺ ሃበለይ ንተዓዘብትና። እወ፣ ካብ ስነ ጥበባውያንሲ ስነ ቅንጠብጠባውያን ይብሉና። ይብሉና። ኣይሰማዕካዮን ዲኻ ኣብ ገለ ገለ? ኖ፣ ኖ፣ ይርእየ እየ፣ ተስሕቐኒ እያ ከማን። ምሻለስ፣ ኣብኣ ኣለና ዲና የለናን ገለ እወ፣ ይርእየ እየ። ኩሉ ግዜ ኣብ ጽሑፍ ገለ የምጽዋ እዮም። ከም ገለ ዝኾነ ነገራት እንድሕር ተደርቢሽካ ወይ ገለ፣ እዚኦም ከምዚ እንድዮም ገለ ገለ ይብሉኻ። ኣክቹዋሊ ኣነ ነቲ ጥበብሲ ከምዚ፣ ጥበብሲ ነጸብራቕ ናይቲ ንስኻ ትውክሎ ሕብረተሰብ እዩ። ናቱ ነጸብራቕ እዩ ስነ ጥበብ። ከምዚ ጥበብ ከኣስ ክሬት ኤንድ ቢዩቲ እዩ ዝብለካ። ክትምህዝን ከተጸብቕን ፈትን እዩ ዝብለካ። ሕጂ ኣብ ምምሃዝን ኣብ ምጽባቕን እንተዘየለኻስ እቲ ሕብረተሰብ ይቕድመካ እሞ ሽዑ ንዓኻ ምውራድ ገለ ወይ ስነ ቅንጠብጠባውያን ንኽብለካስ ይቐሎ። ኣብ ቀረባ ኸውን። እወ፣ ከምዚ ሕጂ ኣብነት ናይ ኣብራር ዑስማንሲ እንድሕር ደጊምካያስ ወይ ከምኣ ከተምጽኣ ኣለካ ወይ ከዓ ካብኣ ንላዕሊ ከተጸብቕ ኣለካ ምሽ? ሕጂ እቲ ናተይ ርድኢት እንድዩ። እቲ ጥበብሲ ከም ዝበልኩኻ እዩ፣ በቃ ከምዚ ምሽ ኣሎ። ጥበብሲ ነጸብራቕ ናይ ሓደ ንስኻ ትውንኖ ሕብረተሰብ እዩ ዘንጸባርቕ ማለት እዩ። ሕጂ በቃ ክሬት ወይ ኤንድ ቢዩቲ እዩ ዝብለካ። ክትምህዝን ከተጸብቕን ትፍትን። እንተዘይኣጸቢቕካ ትምህዝ፣ እንተዘይመሃዝካ ኸዓ ተጸብቕ ማለት እዩ። ሕጂ ካብዚ ክልቲኡ እንድሕር በኺርካስ ይብለካ እቲ ስነ ቅንጠብጠባውያን ይብለካ። ነቲ ሕብረተሰብሲ ብጥበብካ ጌርካስ ሕልፍ እንድሕር ኢልካዮ እዩ። ሕጂ እዚታት ኣብ ገለ ስነ ጥበባውያን ምሽ ይርእይዎ። ሕጂ እቲ ሕብረተሰብ ወይ እቲ ህዝቢ ዕግበት ይስእን። ወይ ሓድሽ ፈጠራ ይስእን ወይ ሓድሽ ጽባቐ። ሽዑ ኣብ ከምኡታት ትኣቱ ማለት እዩ፣ ስነ ቅንጠጥ። ብሜላ ገይሮም ሲ እቲ ክጽገን ዘለዎ ነገር ክንጽግን እዮም፣ እዎ። ሓበሬታ ድቡና ደሎ እምበር ጸርፊ ኣይኮነን። ነነ ጸርፊ ኣይኮነን። ሕብረተሰብ ናይ ጥበብ ቀለብሲ የድልዮ እዩ ግድነት። ቀለብ እንድሕር ዘይሂብካዮ ከምዚ መግቢ ንኸብዲ ከምኡ እዩ ኸዓ። ከምዚ ጥበብሲ ነእምሮ እዩ። ነእምሮ ናይቲ ሕብረተሰብካስ ክትቅልቦ ኣለካ ማለት እዩ። እንድሕር ዘይቀሊብካዮ ዝኾነ ነገራት መጸካ። ከምኡ ኮይና ስለዚ ብዝከኣለና ኣብ ሓደ ኢድ ኮይና ክንፍውሶ ነዚ ጎዲሉ ዘሎ፣ ቃል እኮ ክንኣቱ ኢና ኣይንብልና፣ ግን ብዓቕምና በብወገንና በብቲ ንሰርሖ ዘለና ሞያ ክንጓየ ኣለና ኢኻ ትብል ዘለኻ ተሚ ሓወይ። ከምኣ ሓቲትካኒ እየ መሊሰ እያ። ኤልሲቲ፣ ቀጽል እስከ ሕተትዮ ንተሜ። ሓራይ፣ ሓራይ፣ ተሜ ሓወይ፣ ኣነ ብዙሕ ስራሓት ክሊፕ ኣለካ። ዝሰራሕካዮ ስራሕስ ብዙሕ እዩ። እወ። ደርፍታት ማለት እዩ። እወ። ሕጂ ኣብ መዳይ ደርፍታት ክሊፕ ቪድዮ ዘጋጠመካ ፍሉይ ነገር ኣሎ ዶ? ፍሉይ ደይኮነ፣ ብዙሕ ዝሃለኽካሉ ገለ እንዲ ማለት ሲ ብዙሕ ዘመክሕ ኣይኮነን። እቲ ዝሰራሕክዎ ስራሕ ግን ከምዚ ምሻለስ ሓደ ሓደ እዋን ሲ ደስ ዝብለካ፣ እዚስ ከምዚ ገይረ ድየ ገለ ትብለሉ ኣሎ። እወ። ኣብ 2018፣ ኣብ ሻሞት 2018 ዝነበረሉ ናይ ሻሞት ነይሩ ኣብ ኤርትራ መስለኒ፣ ቀዳመይቲ ሻሞት። ሽገይ ሃቡኒ ናይ ተወልደ ረዳ ሬሚክስ ጌርናያ። እወ። ኣብ 1962 ነበረ ፍጻመ ሲ፣ መንእሰያት ዝነበሩ ሲ ናብ 1918፣ ናብ 2018 ሲ ኣምጺእናዮም። ከነምጾም ከለናስ እቲ ሜክኣፕ፣ እቲ ገለ፣ እቲ እንዳ ሜሬንጊ፣ እቲ ካዲላክ ናይ ሃይለ ስላሴ ኣውጺእኻ ገለ ፈደረሽን ዝበሃለሉ ነበረ እዋን እዩ። ሕጂ ክንዱ ዓይነት ዓቢ ስራሕ ሰሪሕናስ ኣብኡ ይዝከረኒ። በቃ ብዙሕ ሃሊኽካስ፣ ኣጋጣሚ ከምዚ ምሻለስ ኣለዎ ናቱ ክስታይ። እዚ ኩሉ ዋጋ ኣቢልካስ ሓንሳ ሓንሳ ዘይትምስገነሉ እዋናት ኣሎ። ሕጂ ሲታት ይስማዓካ ማለት እየ። ንሳ ኩሉ ግዜስ፣ እወ፣ እቲ ህዝቢ ከዓ ብዙሕ ኣይረኣያን ገለ ኣብ ዩቲዩብ ኣላ። ናሆም ዮሃንስ መስተ ሬሚክስ ዝገበራ ማለት እዩ። ሕጂ ከምኡ እቲ ዘላ ዓቕምኻ ኣውፂእኻ ሰሪሕካ ገለሲ በቃ እሱታት እየ። እወ። ገሊኡ ከዓ ኣብኡ ከለኻ ዝሰራሕካዮ ከዓ መዓት ሚልዮናት ቪወርስ ዝረኣየ ኣሎ። ሕጂ ኣብ ገለገለ እወ፣ እሳ ሽገይ ሃቡኒ ትብል እያ። ብጣዕሚ እየ ድፈትዋ። ብጣዕሚ ጽብቕቲ ክሊፕ እያ። ጽብቕቲ እያ፣ ደስ እያ ትብለኒ። እሳ ደስ ትብለኒ። እወ፣ ኣይርስዓን እየ፣ እወ። ተሚቶ ሓወይ፣ ካብቲ ናይ ደርፊ ከይወፀና እንከለና ኣልግብ ኣቢላ ሓንቲ ሕቶ ከስዕበልካ እየ። ኣቐዲምካ ክትጅምር እንከለኻ ወይ ኣብቲ ንሕና ንፈልጠካ ማለት እዩ፣ ኣብ ደርፊ ዝምባለ ነይሩካ፣ ኣብኡ ጥራይ እዩ ነይሩ። ሕጂ ግን ኣብ ዝበዝሕ ንሪኤካ ኣለና ብተዋስኦ ወይ ከዓ ከም ተዋሳኣይ ኮንካ ዝበዝሕ ሸፊንካዮ ኣለኻ፣ ዳርጋ ብኡ ዓብሊሉና ኣሎ። ስለዚ እቲ ደርፍታት ከ ብሕጂ ሓድሽ ደርፍታት ክንጽበየካ ዲና ወይስ ጫማ ናይ ደርፍታትካ ሰቒልካ? ኣብ ኩዕሶ እምበር ኣብ ጥበብ ጫማ ኣይስቀልን እዩ። ማለተይሲ ዝስቀል ነይሩ ተትኾን በዓል ባህር በረኸት መንግስተኣብ ይኹኑ ካልኦት ካልኦት እውን ምሰቐሉ ማለት እዩ። ናይ ዕድመ ሰብ ጸጋ እዮም። ኣቦታትና ኣያታትና እዮም። ሕጂ ከምኡ ደይኮነ፣ ሕጂ እውን የውፅእ ኣለኹ። ኣይረኣኹማን ኣለኹ እምበር ወፂኣ ኣላ። ኣቢላ ኣላ። የውፅእ ስለ ዘለኹ ኢለ። እዋ፣ ኣነ ርእየ ኣለኹ፣ ግን ዝያዳ ንተዓዘብቲ። እዋ፣ ሕጂ ብኸምኡ፣ ኣይ፣ ደርፊ እሞ እቲ ኣይስቀልን እዩ። ኣይ፣ ኣይስቀልን እዩ። ክሰርሕ እየ፣ ክሳብ ተጸበዩኒ ኢኻ ትብሎም ዘለኻ ንተዓዘብቲ። እዋ፣ ክሳብ ዕለተ ሞተይ ክሰርሕ እየ። እንታይ ትብል እታ ደርፊ? ንእሽተይ ከተስምዓና ትኽእል? ፍቓደኛ ትኾን? ንእሽተይ። ደሓን። ምስ ወፀት። ምስ ወፀት፣ ኣይ። እዋ። ተጨሊፋ ከይትኸይድ ዲኻ? ደሓን። ብሃንቀውታ ክጽበያ እዋ። ብሃንቀውታ ክጽበያ። ኤልሲተይ፣ ቀጽል ንስኺ፣ ዕድል ክበካ። ኣራይ ጉርምጨይ። እሺ፣ ተሜ ሓወይ፣ ሕጂ ብምኽንያት ርሑስ በዓል ሓድሽ ዓመት እሞ፣ ምኽንያት ሓድሽ ዓመት ኢና መጺናካ ዘለና። ሕጂ በዚ ምኽንያት ሓድሽ ዓመት ምሳኻ ክህሉ ትደልዮ ሰብ ወይ ትናፍቖ? ኣብ ሰዓት ምሳኻ ክህሉ ብምኽንያት ሓድሽ ዓመት ምሳኻ ክውዕሉ ትብል ሰብ? ኣደይ፣ ኣደይ ወላዲተይ። ምሳኻ ክትህሉ ዝደልያ? እወ። እወ። ነብሳ ይምሓራ፣ ኣብዛ ዓለም ብሞት ተፈልያ እያ፣ ግን ዝናፍቖ ሰብ ንዓይ ኣደይ እያ። ኣዴኻ፣ ናይ ብሓቂ። ተትህሉ ነይራ፣ ደቀይ ምረኣየቶም ነይራ። እወ፣ ገና ዕድል ኣይገበረትን፣ ኣይረከበትን። እወ፣ ናይ ብሓቂ፣ ናይ ብሓቂ ተሜ ሓወይ። እወ። ካብዚ ሙድ ቀልጢፍና ስታይ ገብረካ ተሜ ሓወይ። ቀዳዊተይ ትብላ ዓመት ኣላትካ ዶ? ማለት ብፍሉይ ትዝክራ፣ ካብ ምኽንያት ሓድሽ ዓመት ስለ ንዘራረብ ዘለና፣ ቀዳዊተይ ትብላ ዓመት ኣይነት እያ? ብኸመይ ከ? ቀዳዊተይ ዝብላ ዓመት፣ 2018 መስለኒ ንዓይ። ብኸመይ ሓዳረይ ድወፃኹላ፣ በኹሪ ውላደይ ነብሰ ጾር ከይና ገለ፣ ናይ ህይወተይ ጉዕዞሲ ካልእ መድረኽ ናይ ህይወተይ ዝኾነት እያ። 2018 ብኡ ብኡ ከዓ ሰላም ነይሩ ናይ ኢትዮ ኤርትራ ገለ፣ እሱ እውን እቲ ሃዋሁ እውን ጽቡቕ ነይሩ። በቃ እሱ ከዓ ኣይርስዖን፣ ደስ ዝብለካ ገለ ኣብ ኣስመራ ኢና ነርና። እሱታት ኣሎ። ብሓጺሩ እታ ዓመት እቲኣ ናይ ህይወተይ ለውጢ ኮይና ትስምዓኒ ንዓይ ማለት እዩ። ያ እሳ ደስ ትብለኒ። ብፍሉይ ሽዑ ካልእ ዘጋጠመ ወይ ሽዑ ሃንደበት ድዩ ነይሩ? እቲ ናይ ምውፃእ፣ እቲ ናይ ውላድ ነገር ሃንደበት ድዩ ነይሩ? ከመይ ነይሩ ተሜ ሓወይ? I don't know። ኣነ ኣይርድኣንን እዩ። ከምዚ ምሽ ኣሎ ሲ ሰበይቲ ናይ ኣምላኽ እንድያ። ማለተይ ሲ በቃ ኣብቲ 2018 ሲ ኩሉ ወወገኑ ሒዝለይ። ተረዲኻኒ? ሓዳረይ ወፂኤ፣ ቆልዓ ገለ ኩሉ ምሽ ኣሎ። ጽቡቕ ድኾነልካ ዓመት ኣሎ። በቃ እሳ ኣይርስዓን እየ ማለት እዩ። ክቡራት ተዓዘብትና፣ እዚ መደብ እዚ ካብ ሰሌዳ ኢንተርቴይንመንት ዝፍኖ ዘሎ እዩ። ብምኽንያት ሓድሽ ዓመትን ክቡር በዓል ልደትን ምኽንያት ብምግባር ምስ ስነ ጥበባዊ ሓውና ተሜ ሂፕ ሆፕ ኢና ዘለና፣ ኪንግ ሰሎሞን ቅይር ኣቢልና። ስለዚ እዚ መደብ እዚ ደስ ምስ ዝብለኩም ላይክ፣ ሼር፣ ሳብስክራይብ ብምግባር ነዛ ቻነል ኣበርክቶኹም ግበሩ። ካባና ዘድሊ ነገር ዝእረም ተሎ ከዓኒ ነቐፌታኹም ክንቅበል ድልዋት ኢና። ናብ ዝተረፋና ሕቶታት ክንቅጽል ኢና። ዳዊተ፣ ኤሲተይ። ሓራይ ተሜ ሓወይ፣ ካብ ናይ ፊልም ናይ ኤርትራ ትፈትዎ ገጸ ባህሪ ካራክተር ማለት እዩ። ትፈትዎ ገጸ ባህሪ እስኻሲ ናይ ቀደም ይኹን ናይ ሕጂ ከተርእየና ትኽእል ዶ? ትፈትዎ ገጸ ባህሪ ምሻል ናይ ኤርትራ ስራሕ? ኣነ እኮ ከምዚ ሓንሳ ሓንሳ ኣብ ንእስነትካ ዝኽሪ ዝገድፈልካ ተዋሳኣይ ወይ ገለ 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 ይህሉ እዩ። ምሻሎ ሓንሳ ሓንሳ ሲ ከይዓበኻ ከለኻ ሲ ዋላ ኣቶ ግብሮ እቲ ናቶም ሲ ብንእሽቶኻ ከለኻ ግን መራ ዝገርመካ ገለ ናይ መን ሽሙ ፈቱ ነይረ። እዚ ስምኦን ድዩ ዝበሃል ኣብ ሚኒስተር ኮይኑ ዘብል? ስምኦን ኣብ ሚኒስተር። እወ፣ ማህደርና ገለ። እወ። የለን፣ ኣብ ማለተይ ሲ ብዙሕ ኣብ ቀደም ብንእሽተና ሲ፣ ማለት ብንእሽተና ደይኮነ ሲ፣ እቲ ዝገብሮ ነበረ ኣክቲ ገለ ገለ፣ በቃ ናቱ ማህደረ ዝበሃል ድዩ? እወ፣ ማህደረ። ማህደረ፣ ሽሙ ግን ማህደረ ደይኮነ ሲ? ኣይኮነን፣ ስምኦን እዩ ሽሙ። እወ። ጌጋ ክላለይ ስምኦን እዩ ሽሙ። እወ፣ እሱ ብጣዕሚ ምስጠኒ ነይሩ። ብጣዕሚ ናይ መወዳእታ ከምዚ ምሻሎ በቃ። እሱ ካልኣይ ከዓ ካብዞም ናይ ሕጂ ከዓ ኣማን ባርሻ ፈትዎ። ተድንቆ። ኣማን ዶ? ኣማን ፈትዎ እየ። ብጣዕሚ። ፈትዎ እየ። ገለ ካብ ናይ ክልቲኦም ኣክቲንግ ሓንቲ ኣክቲንግ ከየባላሽወሎም ማለተይ ሲ ኣነ እኮ ደሓን እየ፣ ከምዚ ናይ ተዋስኦ እንደ ሰብ እየ። ኣራ ካብ ናይ ኪንግ ሰሎሞን በል ቅይር ኣቢልካ ሓንቲ። ኣዚኣ ይንምሕረካኒ። ኣያ ተሜ ግደ። ኣነስ ትፈልጠኒ ኢኻ፣ ምሽ? ኣይክእልን እየ። ኣራ ንቐጽል። ኣብ ፊልም ኣብ ደርፍን ዘሎ ህቡብነት ሲ ይፈላለ ዶ? መጀመርያ ኣብ ዝተፈለጥካሉ እዋን ኣብ ደርፊ ቁሩብ ከምዚ ምሽ ምስ ተፈለጥካ ሰብ ኣነ ንዓይ ንዓይ ክብለካ ምስ ጀመረስ ናይ ከምዚ ናይ ህቡብነት ነገር ሲ በጨቕ ክብለካ ዶ ነይሩ? ከምኡ ዝብለካ ነገራት ኣጋጣሚታት ነይሩ ዶ? ትዕቢት ገለ? ኣነ ማለት እታ ናይ ብሓቂ ባህረይ ከምዚ ዋላ ዓይኒ ሰብሲ ኣተኩር ኣቢለ ርእየ ይፈልጥኒ። ነቲ ሰብሲ ክለምዶ ክኽእል ኣለኒ ማለት እዩ። ከምዚ ከምኡ ገለ መንታ ትዕቢት ገለ ገለ ግን ንባዕለይሲ ኣነስ ኣለኒ ድዩ ዝና የብለይንሲ ኣይፈልጥን እየ። ስቕ ኢለ እየ ድጓዓዝ ማለት እየ። ኣሲ እንታይ ትፈልጠኒ ኢኻ እስኻ። ከምዚ ነገራትሲ ኣየካብድን እየ። ክሰኣል ዝደለየ መጺኡ ይሰኣል። ሻላ ዋላ እንዳ ስእሊ ደ የውፅእ። ተረዲኣኒ? እንታይ ማለተይ ሰዓቢ ነገር ኣይኮነን። እንደ ኣነ ከምኡ ማለተይ ስለዚ ምሳና ተሰኣል ክብለኻ እንከሎስ ኖርማል ኢኻ ነርካ። ኧረ በጃኻ፣ እወ፣ ሓቂ ድያ ዋላ። ትብለኒ ሓወይ? እወ፣ እንደ ማለተይ ሲ ኣነ ኣይዝክሮን እየ ከምዚ ምሻሎስ። እንታይ ኣነ ኣይዝክሮን እየ። ዋላ በቃ ኣይዝክሮን እየ። ከምዚ ዝገበርካሉ እዋንስ የለን። እወ፣ ኣብቲ ጥበብ ይሰርሕ ከም ዘለኹ እዩ ዝርድኣኒ እምበረ ከምዚ ዶ ገለ ገለ ኣብሉ እኳ ትሰኣል ኢኻ እኮ። መፁ ኣብ ገለ ባር ትረኸቦም እንዳ ሻሂ እንዳ ገለ ገለ። ግን ኣሎ ካልእ ዝውጥጠካ ጉዳይ ኣሎ፣ ናብራ ኣሎ፣ ገለ ምሻሎ። ብዙሕ ሲ ከምዚ ክሳይ ሲ ኣንኮን ንዝናሲ ብዙሕ ክሳይ ኣይገብሮን። ድሓር ንሰርሖ ስራሕ ንህዝቢ ስለ ዝኾነ ንመን ኢና ክንዕበየሉ ዝብል ነገራት ኣሎ። ኣብ ዝበዝሕ ስነ ጥበባዊና ከምኡ ዓይነት ባህሪ ዘለዎ የለን እየ ዝብል ኣነ። ከመይ ብወገንካ ትገልጾ ሓፈሻዊ? ሕጂ ባህሪ ናይ ሰብ ይፈላለ እንዲ ኣሎ። ዋላ ሕጂ ኣነ እውን እኮ ጠቕላላ ገለ ኣይኮነን። ኣብቲ መጀመርያ ኣብ ቴሌቪዥን ምስ ወጻኻ እኮ ኣሎ። እወ፣ ሽወ። ንእሽተይ ትገብረላ ኢኻ። ገለ መለታት ተረዲኣኒ ግን እንታይ ዝናስ የረብርበካ እዩ። የረብርበካ። ማለተይ ሲ ዋላ ሓደ ክሳይ ኣይኮነን ማለት እዩ። እሺ፣ ቁርምጭ ኣለኹ። ኣሎ፣ ንቐጽል። እሺ፣ ተሜ ሓወይ፣ ደው ኣቢልናካ ደኣ እምበር። ሓራይ፣ ደሓን ሽግር የለን። ኦኬ፣ ካብ ናይ ኣስመራታት ናይ ካፈ ናይ ኤርትራ ኸ ባር ይኹን ካፈታት ትናፍቖ? ባር ሮያል። ናፍቓ። እወ፣ ትፈትዋ ኢኻ? እፈትዋ እየ፣ ባር ሮያል። ኣብኡ እንዲ ኩሉ ነገራትና ኣብታ ጎደና ሓርነት፣ እወ፣ ኣብኡ ትዓቢ፣ ኣብኡ ትብል፣ ኣብኡ ሻሂ ትሰቲ፣ ኣብኡ ኩሉ ነገራትና ኣብኡ ነይሩ። ኣብ ኣስመራ ማለት እዩ፣ ባር ሮያል። ፈትዋ እየ፣ ጽቡቕ። መዛኑን ኣብኡ ኣትዉ፣ ትኣቱ ገለ ከምኡታት። ሰብ ካብ ብብዝሒ ከኣ ኣብኣ እዩ ዝርእየኒ ማለት እዩ። ኣብ ካልእ ተይለሲ፣ ኣብ ከምዚ ኢና ንረኽበካ ነርና ክብሉ ይኽእሉ እዮም። ክትወስድ ትኽእል እያ። ዋ፣ ባር ሮያል። ዋ፣ ጠጠው እንዲና ኢልና 20 ዓመት ኣብኡ። ማለተይ ሲ፣ ኣብኣ ዝተመላሊስና ኢና፣ ኖ፣ እታ ጎደና። ተሜ ሓወይ፣ ኪንግ ሰሎሞን ትፈትዎ ዶ? ቅጭ ዶ የምጸልካ ምስ ባህረይ ምትሓዝ ኣለዎ ትብል ዶ? ማለት ዓብሊሉ ኣሎ ኣብዚ እዋን እዚ ብጣዕሚ ተፈትዩ ኣሎ እሞ፣ እዚ ኣብ ህይወትካስ ከመይ እዩ? ቅጭ ዶ የምጸልካ ኣብ ናይ ብሓቂ ህይወትካ? ቅጭ ደይኮነ ደምጻለይሲ፣ እንታይ እስከ ኣቢ፣ ሕጂ ቅድሚ 20 ዓመት ነበርካ ኣዕሩኽ፣ ገሊኦም ኣብ ኣሜሪካ፣ ኣብ ስዊዝ፣ ኣብ ገለ፣ ሕጂ ይድውሉልካ። ዋይ፣ እዚ እባ ኣሎ እዩ ገለ ትብል። ኣይ፣ ኪንግ ሰሎሞን ይብሉካ። ኣታ ናይ ካልእ እንደዕልል ገለ ትብል። ሕጂስ ተኸፍአሲ ዋላ ምስቶም ናይ ቀደም መተዓብይትኻ፣ ኣዕሩኽትኻ፣ ፈተውትኻ፣ ገለ፣ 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 ገለ የራኽበካ። እንተወሓደት ማለት እዩ። ካብኡ ዝተረፈ ግን ከምዚ ቅጭ ገለ ኣይመጸንን እዩ። ነቲ ገጸ ባህሪ ኣብ ህይወትካ እንተዝኾን እቲ ገጸ ባህሪ፣ እቲ ገጸ ባህሪ ኢና ንብል ዘለና፣ እቲ ኪንግ ሰሎሞን። ኦይ፣ ኣብዚ መረኸብኩምንን። ተታልል ኣለኻ ዶ? ገለ ኣንጎሎ። ኣብ ገዛ ኣይመጸናሕኩኹምን። ገለ ገለ ሰብ ሕጂ ዋላ ኣብቲ ፊልም ከምኡ እንድሕር ናይ ብሓቂ ተቐባልነት ጌርካ፣ ዋላ ኣብቲ ሓቀኛ ህይወትካ ከምኡ ዝመስሎ ሰብ ኣሎ። ከምኡ ኣጋጢሙካ ይፈልጥ ዶ? እወ፣ ዕርቡን ዝመለስኩሎም ኣሎ። ናይ ሓቂ። ከመይ? ከኣ ከምኡ መታለሊ ገለ መስሎ እቲ ሰብ። ምለሶ ገለ ብለኻ ትመልሶ። በቲ ዝረኣይዎ። እወ፣ ዋላ ገለ ኸኣ ገለ ብገለ ዕዳ ምሽ ህልዋኻ ምስቲ ናቱ ከይመሳሰል ትፈርሕ። ሄሎ፣ እዘን ከምዚአን ኣለዋ፣ መልሰን ኣለኹ ገለ ትብል። ባዕልኻ እወ፣ እወ፣ ከይመሳሰል። ኣለ የጋጥም እዩ ከም ሰብ ኣዲስ ኣበባ ኸኣ ናብራ ስለ ዝፈታትነካ። ብዙሕ ተብል ኢኻ። I don't know። እምበር ከምኡ ዓይነት ባህሪ የብለይን። ኣምበሽ ከማን በንጻሩ እዩ። ከምኡ ሲ ኣይኮንኩን። ከምዚ ኣይኮንኩን። ተመስገን። እንኳዕ ከምኡ ይኮንካ። እዎ። ወላ ኣነስ ቅድም ብኻልእ እንዴ ዝፈልጠካ ተሜ ሓወይ፣ ለንቅነ ክርእየካ ቀንየስ፣ እስተሜሲ ስክሪፕት ተሂበስ ብኣ ገይሩ ዶ ወሲዱ ምስ ካልእ ሰርሓ እንዳፈራሕኩ እየ ቀንየ እሞ፣ እንኳዕ መለስካለይ። ኣይኮንኩን። ደሓን ኣለኻ? እዎ፣ ይፈላለ እዩ። ናይ ሰማይን ምድርን ከማን። እንድዒ፣ ንስኻ ኸኣ እንታይ ትብለኒ? ደሓን ሻሂ ክንሰቲ ኢና። ቅኒ ቀስ ኢለ እታ ስክሪፕት ድበካ። ተሜ ሓወይ፣ ኣዚኻ ተዋዛያይ ኢኻ። ዋዛታትካ ከኣ ንእግረ መንገዲኻ ዲኻ ወላ ኣምሲልካ ኢኻ ተውጽኦም? ወላስ ሃንደበት እዮም ንዓኻ ዝመጹኻ? እቲ ተውጽኦ ዋዛታት ንዓኻሲ ሃንደበት ድዩ? ከምዚ ኮሜድያን ገጸ ባህሪ ኣጋጣሚታት ድዩ ዝግለጹ ከመይ እዮም? እዎ። ኣጋጣሚ፣ I don't know፣ ከምዚ ተረካቢ ዘረባ ገለሲ ተውህቦ ክብሎ ኣይክእልን እየ፣ ግን ካብ ሕሉፍ ተመክሮ ናይ ህይወት ክኸውን ይኽእል እዩ። እንሻሎ ብዙሕ ትወድቕ፣ ብዙሕ ትትስእ፣ ብዙሕ ገለ፣ ብዙሕ ገልጠምጠም ትርኢ ኣብ ህይወት። እሱታት እዩ ጽማቕ ናይቲ ኣብ ህይወትካ ዘሎ ተመክሮታት። ንሱ እዩ ተረካቢ ዘረባ ዘምጽኣልካ ወይ ጆኬር ትኸውን ወይ ከምዚ ነገራት ተንብቦም። ዝተፈላለየ ባህሪ ናይ ሰብ ስለ ዘለሲ ተንብቦ እንታይ ክብል ደልዩ ኣለሲ ኣብኡ ከለኻ ትፈልጦ ወይ ገለ ምሻሎ ሕጂ ብኸሚታት ገለ። I don't know እንደ ብዙሕ ከዓ መስሓቕ ገለ ኣይኮንኩን። ደሓን እየ። ሎማዓንቲ ከማን ቁሩብ ኣጉዲልካ ኣለይ እምበር ኣሰንቢድካኒ እንዲኻ። ተዳሂልካ ኣለኻ ምስ ብኻ ነጊረ ኣምፂአካ። ኖ፣ ኖ፣ ዋ። እንታይ እንድየ ምሻሎ። ተሜ ሓወይ፣ ኣነ እቲ ዋዛታትካ ብጣዕሚ ፈትዎ እየ። ኣብ ሰብ ዘለካ ትሕትና እውን ኣነ ክገልፀካ ተኾይነ ኣዝዩ ንሰብሲ ኣብ ኣፉ ክትብሎ ኢኻ ጥዑም፣ ካብ ዳሕራይ ኣብ ኣፉ ይጥዑም፣ ጥዑም ሰብ ኢኻ ተሜ ሓወይ። ናይ መወዳእታ እዘን እንካን ሃባን ሕቶ ኣለዋና፣ ንሰን ከካምሲን ኣለወን። ሓንቲ ተመሊስካ፣ ሓንቲ ሕቶ እያ፣ ሓንቲ ኣብ 3 ሰከንድ ኢኻ ትምልሳ። ቅልጥፍ ኢልካ እያ። መወዳእታ ሕጂ ንኣብነት ማኪና ተይለካ በናና፣ ናይ መወዳእታስ ና ክትውዳእ ኣለካ፣ ከምታ ኣነ ዝወዳእኩዋ። እወ። ስለዚ ተዳሊኻ ተለኻ ብቐጥታ ናብኣ ከእትወካ። ሓራይ፣ እሺ። ሓራይ። ክቡራት ተዓዘብትና፣ ናይ መወዳእታ እተን ናይ ካምሲን ሕቶ በጺሕና ኣለና። ተሜ ሓውና ኣዝዩ ግዜኡ ሰዊኡ ምሳና ጠጠው ኢሉ ኣሎ። ብኽብሪ መጺኡ ከምዚ ኢሉ ምሳና ነዚ በዓል እዚ ከሕልፎ ፍቓደኛ ምዃኑ ድማ ብስመይን ብስም ተዓዘብትን ከመስግኖ ይደሊ ደጊመ። ብቐጥታ ናብተን ሕቶ ክኣቱ ተሜ ሓወይ። እሺ፣ ሓራይ። ሕዘን ንበል። 3 ሰከንድ። ሕዚ ኤልሲተይ። መንጋጋ። ሓደጋ። ሓደጋ። ጽላል። ምጽላል። ላዛኛ። ዳኛ። ዳኛ። ዘይቲ። ሕርይቲ፣ ትዕግስቲ፣ ንጽህቲ። ባህሪ፣ ባሕሪ። ፍቕሪ፣ ፍዮሪ፣ ነድሪ፣ ክብሪ። ዋይ፣ ንስኹም ደኣ 200 ክትህቡኒ ኢኹም። ሓንቲ። ኣድጊ። ቀልጥፍ። ኣድጊ፣ ሕደጊ። ሕደጊ፣ ዘንጊ። ዋ፣ ሓንቲ ኢኹም ኢልኩም። ሰለስተ ድየ ክገብር? እሞ ግጥሚ ክሸጠልኩም፣ እ? ክሸጦ። ንቐጽል። ኣስመራ። ሽኮሪና። ኣስመራ፣ ኦኬ፣ ኤርትራ። ኤርትራ። ሓደራ። ሓደራ። መከራ፣ ናብራ። ሕሞራ። ኣብ ገለ ደኣ ኣትየ ዶ? ኣሓ፣ ንኺድ። ግዜ፣ ግዜ። ዓረብያ። ዓረብያ? ጉያ። ንቕያ። ጣዕምያ። ጣዕምያ። ጽርግያ። ዋይፋይ። ዋይፋይ። ልበይ። ኖ፣ ኖ፣ ዋይ። ዋይ። ይ፣ ያ፣ ይ። ዋይፋይ። የይ? ይ፣ ይ መወዳእታ። ይ እሞ ልበይ። ልበይ፣ ቀጽል። ቀልበይ። ሓሳበይ። ሓልዮተይ። ራእየይ። ዋይ። ንቐጽል። ችታ። ችታ? ክምስታ። ባህታ። ደስታ። ሩፍታ። ዓሌታ። ሲኔማ። ሲኔማ? ዕላማ። ደማ። ቀመማ። ከተማ። ዋይ። ኣብ ዘይዕዳኹም ካይትኣትዉ ንዑ በጃ። ንዑ ወድእዋ። በፂሕና ኣለና። ከይድካ ሓሊፍካዮ ነቲ ዝበልናዮ። እንታይ ሽሕ ኣብ ዕዳ ካይትኣትዉ። ንዕ ዋላ። ዋላ እታ በጊዕ ውሰዳ። ኣራንሺ። ኣራንሺ? ኣራንሺ። ግዜ። ሕነ ኣራንሺ፣ ኣራንሺ፣ እሺ። እንዘላ? ከላሺ። ትሓልፋ? ኖ፣ ኖ፣ ጽንሕ እንዳ ኣራንሺ። ኣታ ብሺ ሓግዘካ፣ ሓግዘካ፣ ሓሻሺ። ኣራንሺ፣ ሓሻሺ፣ ደባሺ። ቀሻሺ። ቀሻሺ። ኣይ፣ ኣይምጻእኽዋን እዚኣ። እሺ፣ ሃንዛ። ሃንዛ፣ ላዛ፣ ኩምብራዛ፣ መኣዛ። መኣዛ፣ ኣክል፣ ኣጎዛ። እሺ፣ ሰሌዳ። ሰሌዳ፣ ማዳ፣ ኣደዳ፣ ዕዳ፣ ኣለዳ። ኣለዳ። እንታይ ዳ ዋላ ናይ ገሊኦም ኢንተርቴይንመንት ዋላ ክንጽ። እሺ፣ እሺ። ርሑስ ኣውደ ኣመት ደጊመ ተሜ ሓወይ። ንስለቲ እዚኣ ዘስሓቕካኒ ተሜ ሓወይ ኣይትርከብን እያ። ክቡራት ተዓዘብትና፣ ነዚ መደብ እዚ ትሕጎስሉን ትዛነይሉን ክትህልዉ በዓል ሙሉእ ተስፋ እየ። ልክዕ ከምዚኣ ክንስሕቃ ጸናሕና፣ ካብ ልብኹም ንስኹም እውን ስሒቕኩም ክትኮኑ በዓል ሙሉእ ተስፋ እየ። ስለዚ ንተሜ ልዕሊ እዚ ጠጠው ከብሎ ኣይደልን እየ። ንሱ እውን ኣብ ገዛ ዝጽበዮ ኣለዋ፣ ቤተሰብ፣ ስድራ፣ ደቁ። ተሜ ሓወይ፣ ከደይበልካ ዴታ በጊዕ ወይስ ሒዝካያ ባዕልኻ ትድይብ? ኣብዚኣ ጌርካ። እንኳዕ ኣብዚኣ ኣብጻሕካለይ እምበር፣ ዋላ ኣብዚኣ ክሓርዳ የበለኒ። ስለቲ ኣኽቢርካ ነዚ መደብ እዚ ፍቓደኛ ክትከውን ምኽኣልካ ተሜ ሓወይ፣ ደጊመ ደጋጊመ ብሽመይን ብሽም ተዓዘብትን ከመስግነካ ይደሊ። ኣብ ትገብሮ ዘለኻ ንጥፈታት ከኣ ኣዝዩ ጽቡቕ ኣሎ። ካብዚ ንላዕሊ ሓይልካ ክርእየካ ይደሊ እየ። ስለዚ ቴንክ ዩ። ቴንክ ዩ ተሜ ሓወይ። ተሜ ሓወይ፣ ምስጋናኻ ክትቕብል ነዚ በዓል ከኣኒ ተመሓላልፎ መልእኽቲ ኣለካ? ርሑስ በዓል ክኸውን። እወ፣ ርሑስ በዓል ንኹላትና። ፍቕርን ሰላምን የውርደልና። ኣሜን። በቃ ዓመተ ሰላም ዓመተ ራህዋ ይግበረልና። ኣሜን። ንመላእ ዓለም። እወ። ዓመተ ራህዋ ዓመተ ሰላም ይግበረልና። ቴንክ ዩ። ብጣዕሚ ንዓኹም ከኣ የመስግነኩም። ቴንክ ዩ። ንሕና እውን ብጣዕሚ ኢና ነመስግነካ። ርሑስ በዓል ምስ ኩሉ ስድራ ቤትካ። ምስ ኩሉ። ቴንክ ዩ። እሺ፣ ሓግዘካ እሞ። ሰላም።